ذات مية قدس بيت كريستيان تيت سمية مريم سكين العالم والعالم معلم ناكتا كجين سبحك كان بارك كجين تأمنك نشيلا كجين أسوك كان جنك كجين كان لسمك قدس سجل لك أزلك أسجد كل بركولك يتكني كل لسان أنت وتعملك أعمالك توجه جايز سون بشان جس أملك أنت لكل جسجا ولا كل هذا نفس نسيوا كنا نبى كما مهارنا قدس ولا كان ديب لا أنت مسسبت صلي كما زبلو شنا محر أملاك محرنا يقربها لا أملاك قرب لنا ساعات ما عالت تبارك لنا قدس እግዚአብሔር አምላክና ሰዓት ዛምሽ እዚ አድማ ባረኸልና አሜን ምሳና ዘለኻነ መስግነካ ተረፈ ህይወትና ከይትፍለየና ድማ ንመዕቆበካ መንፈስካ ምርሐና ኃይልኻ ደግፈና ግብርና ሓዲካ ተዓረቀና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳቱ እንተፀበቀ እሞ መወዳእታ ኩልና ድማ ኣፀብቀልና ጉባኤና ጉባኤ ቅዱሳን ግበረልና ብመንፈስ እናዓብየሉ ኣብ ሰማይ ኣብ ጉባኤ ቅዱሳን ድማ እንፅንበረሉ ግበረልና نصلي صلاة سخات تقبلنا نمهرو قالك دما سمع اذني اسو على اللي بعد لنا نعلم سلام نزاز لنا يا هاجر سلام نهجرنا نهزبنا نقرابتنا منغنا سلام هبنا تمام زلو فوصلنا بحزن زلو صنان علنا تጨንቆም ዘለው ርሆሎም ጠምየም ዘለው ንስዓዮም ስጋብ ነፍሲ ተኣትሩ ተሓዮም فحز ولا አክቦም ኣብ ፀባን ዘለው መሰረፍ ጠረሎም ولدنا كلهم بارك قديس كانت كاجر كعبيلنا يوفروا دحاني اتولنا زقوش كلهم وجناتنا كاب قرب ما بدحاني سلام ملسلنا نتامت كان قستازيب بنات من قصص ما يعرف لنا هدينا قدس رنجل مريم مرادنا بنا ملاقت ترى ناي نبياتنا هواريات كان سمايتاتن صفايت لنا كنت هواريات زمهر كيم اب سمايات نبنا نصوعك لنا كاي قدس من قصات تنسى واركان تاب سماي كم دمام دريخون نعلت مقبنا لما هبنا احنا نزبدلنا بدلهم كم زحدقنا لهم بدلنا نعسانا ندقنا كفاد احنا النمبر افتناي تأتولنا من قسنا حيلين كبرن نزل علمنات كائمة امين اوزت يا مريم بناي قدس جبريل ملا سلامتا سلام لك له حلنا غد انقليخي شقاخون انقليخي ادي جابير صوات قويتا سراوي سلام لك له نسغي كابعان السبرختيخي فركر سغوم برخيو وملئت تصقع يا بهير مساخئيو وفستي داسي بالكي حتياتنا خسر يلنا نفتو وردخي يسوس كريستوس مانتانا محرات لمن لنا امين يفتح ويسرق جنام لكن ودانا يسوس كريستوس كانيكا كانا سريات يردم ساسي أبسا ولدو لبروكا ساتي برهان انتم عوية كانت عوية ديقونات ران سارقوز انات ببسمكم كنو فتانون تهاني يرسين اسفلوان سميت زيو مهارن كرسوس مال عصر تفلتي زيو مهارن كرسوس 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 كمون بنت اجزتنا مريم مهارن كرسوس مال عصر تفلتي بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم مهارن كرسوس بنت اجزتنا مريم مهارن كرسوس بنت اجزتنا مريم كرسوس بنت اجزتنا مريم مهارن كرسوس بنت اجزتنا مريم مهرنا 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 كرسوس اذا ساعات زي من بارسقا قويتانا يس كرسوس ام قبرن فصمتا ساعات معلتن يا كمون لقاسام سال مسله زخونت كموداتا غزي ادمسات تقصر ناي مسغانا صلوت سناي ነገር ንዝገበረልና يقرب حال እግዚአብሔር አቦን ጎይትና አምላክናን መድኃኒናን ኢየሱስ ክርስቶስ ነመስክኖለና صورنا ردي إنني اللي ولنا نقربنا أنت قبلنا أنت معقبنا نطعنا سعادة سعادة أو نبتحنا أيو اليوم بزعل السعادة زيان بكل زمن وطنان بفصم سلام كحلونا كل زخ جابير أملقنا ندمنا لنا وقويتنا جابير كل التعذابون قويتنا أملقنا مدحنا يس كرسوس لعلو كل جبرن أنت كل جبرن أو شغل جبرن نمسكنك كلنا سلا صور كنا نزل داغنا نزل حلقنا نبغاون سلا زقرب كنا نتقبل كنا سلا دعوب كنا نزل معنا سعادة ياون سلازب صاحنا نمسكنك كلنا وقويتا يقرب لنا ومفكر سلازن لمنك كلنا كم محرت كون لنا نزع الدس على زيان كل زمن يوتنان ناخا بنفرا بفصم سلامكم في السماء بنا كل قناعة كل مكران وبنقول زغنا كل قبر شيطان مخرخ فعصبات من لعل سلام وقويتا كبارح كاب كل حزب خاون رح كاب زريا بزلنا يبطاون رح زتعمل زحيشن أزلنا تمنى كربتن كل حل سلام كرق السلطان ذهب كنا نسخاق ما كل خفاء دحنا بلا هنمبرنا فتنايت اتونا حد ودخا قويتنا املخنا مدحنا يسكر سوت من تفق سبيل بزغبر محرت نقرتان
مساقا معرم مخوم زغنا منفس قدسن مسقانا صناعة بوزر لك لمن كل سعن نزل علم آمين ناين السحا مزمور 51 وأملاك مسالخ محرني كنت عبير أبساي دمسس كاب أبساي تصبيك حسبني كاب حتياتي ونصرين أنا أبساي فلت ألقم حتياتي كل جزيب كلمة يبزر بقى صادق فردخان صون كاتركب سأنا أخاطر بدلكو أبكر ميخا أكي قبركو نو بابسات ولدكو نيك أب حتيات تنستن إنه نحك أو اشتغاتر اليوم أبحبون توم مهارن نمتقصر في سمع الزاترين نك عبرتكو صعلوص أبني تنزغت كتكاين عصم تحق وساس باتان حق وسناس معني كسكاب حتياتي كولون بزل أبساي وندمسسو وأملاق صوري اللي بفترة اللي يصنع منفس كاوش حدث كاوجت كاي دربيني حبس مدحان كامل لسلي بفقادني منفس وندقفني ما قد خان مفلس عمرهم إيه حتى أنا بخاهم لس إيه ما أملاق مدحاني كاب عدد ما نقفن سنة صدقها للكتب له إياه كويتها في مسكنا خنا نقرس خنا فريق فت مسوات بهب لك كان أنت زي كونس مقرب كل كان مسوات مراري تبغوني خمو مسوات أملاق صور منفسي وأملاق نسورون كت ندبعيت ونقوني خا نسيم سأجا خاصة نايق برا الله مكاتيات يرسالم وندا شو مسوات صركي بزحر مسواتي بملو مسوات بحكب لك أي شو عم مسوي خارح وقرب لك أي محلل ويا صلاة كذي قاسن كرسن قسين أملاقين مسكانا قرب له حتى يعطيك حد قال لك علم منه. آمين. راي أبونا أبي مركيتا مزمور داوود عدل لنا. سلغالات እግዚአብሔር ስትመስገን ይሁን። آمين. ስልጋላቱ እግዚአብሔር ስትመስገን ይሁን። አቦና አቤ መላከ ሰላም መዝሙር 130 ኣብትና ረዘነት መዝሙር 131 መምህር ተክለ ማርያም መዝሙር 32 حاونا دكتور كفلاي مزمور 133 دكتور صقاب مزمور 134 عبتنا مولو مزمور 137 عبتنا رزنت 137 ممر تغل مريم مزمور 140 هذا حاونا دكتور كفلاي مزمور 140 كلتن دكتور صقاب مزمور 140 شريكين أنا 147 ميتين كم ببقى حاولنا نقبل نهاري 140 شمنتن حاول كهتم بدلنا مزمور 140 كلتان هاليلويا እግዚአብሔር ሰማያት አመስግንዎ ኣብ ኣርያም ኣመስግንዎ ኩልኩም መላእክቱ ኣመስግንዎ ብዘለኹም ሰራዊት ኣመስግንዎ ኣትን ፀሓይን ወርሕን ኣመስግናኦ ኣቶም ብሩሃት ከዋኽብቲ ኣመስግንዎ ኣቶም ናይ ሰማያትን ኣብ ልዕሊ ሰማያትን ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ኣቆሞም ዘይሓልፍ ሃቦም أبوي مريجيتا ميت تذكروا ንእግዚአብሔር ምድሪ ኣመስግንዎ ኣቱም ገበላት ባሕርን መዓምቆን ኩልኩም ኣቱም ሓውን በረድን ኣሳሒታን ግመን ቃልኦት ተስልጥ ህቦቡላን ኣቱም ኣኽራንን ኮረቢትን ኩልኩም ፈረይቲ ኣዋምን ፅሕድታትን ኩልኩም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ዓዋፍን ነገሳት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኑ ኣሎ ሃሌሉያ
ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤልን ጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቅደስ መጽአ። ወለዱ ነቲ ኢየሱስ ህፃን ከም ስርዓተ ገብገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኹን ከምዚ እናበለ ባረኾ። ወጎይታይ ነቲ ንኣሕዛብ ምግላፅ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ኣዒንተይ ካብ ረኣያስ ከምቲ ዘረባኻ ሕጅን ባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ሚስሄር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን። አሜን። ክፍልታት ጸሎት ዲያቆን ሚት ግበራናትካ ميت هذا الهدى يكون سؤال من يتعدل غيف يسمعنا كلتا صلوت بنان من يغميكم مغفرتات صلوت يا ريت أمير ميت كريه سنه حبتنا ملو كفلتات صلوت حبتنا ملو كما وعي جابر أنه أبقد متقن فرادي كقوم حدالي اللخو بتأمك قايز حالف عدمي نخونانين فردن بقوع سلازخونه ببسح حاتياتي رعدن انقد قطنا اللخو قنك نفسيه كينا أمريت نبري أب كابزها اللخص تنسحي مخنيات مريت أب مقابر راي ودساني أموت كعا يذكرو يلبون أب جهنمون زمسكنو يلبون أمو كابدك أسكيت كي تنسيحي ناب مدحنكي بنسها أو أملاقي محارن ندحنن نابلكي تمحساني سبحات لأبس وولد ومفس قدس قال هو يسمع لنا حاونا ممهر تخل مريم مو ألسف زي ودا مواسب زي ودا زي عالم نزل عالم زنبر انت زخونسي نفسي نصور زخونه مخنيات محلو كنيرو جنك اتتصيف زخونه تكباراتكن اتحما تكين اب قدمي اتي حقنيا مستقلا اب عرات حاتيات تسطحكي ابتي شللتنيا كدعن سغاخي كلخي انت يوتي اتهبيو مرسي او كريستوس املاخي بتي ازيو زفرح فردخا السنبد نزي زلعلما فردخا انبركخ بتي ملكتاوي نتقبراوي برحانكا انقطقط اللهو انا حسم دنوس اب عراتي دقيسه زلهو اب هيوتي ون زي قدوس تخونكو نايتي تقبل قرص ابنت بمفساد افلبي اناوقعكو او املاخ انا جبننيا يمو يقرب للي ابل اللهو يزيني وزلفني والعالم عالم امين امين قال هو يسمع لنا حاونا دكتور صقاب ونص دنجل ونصد تنقل نابارخي اتقلت بصلاة رديت كزرقحي نتي أبحلنا زقامات المعبل كم معبل زقامات الكفو حسابات كاباير كقيو نتاحممتي نفسي بمخنياتو ميتكو قبركم إن أحاديكم تاشمون بلاد يكو قبران نصر نفسي بخونتن أزي حالواتات في والومو ناب صلوت من نقحنا بقسيا مخنياتو نسخي كاليتن محرات اتلمن آلايت أدن إخي أدن منتي هوات نقسين أملاخين قويتا يسوس كريستوس تسفاي إخي قال هو يسمع لنا حاونا دكتور كفلاي وقويتا بزالي تزي أنا عمو او غويتا
بزا ليت زيان عمو بزي حاتيات كنحدر حلونا او أملاخ أبوتاتنا نسخا بروخيها برغتك أزي وزوحي قدوسم كاون نزل عالم كبريز ملو إيو آمين او قويتا كمتي أبخا توكلنا زلنا نحرتكا كوم وتخنلنا أعينت كلنا عخايص بها الله نسخاها أبقان مقريت هبهم او أملاخنا مدحانينان او تسفاق الله وسنات مدرس معنا او قويتا نسخا إيخا كابزي عالي تزين زل عالم تدحننا تعقبنا آمين او قويتا بروخي خام مفرد خام هرني او قويتا بروخي خام محقنتك أرداني او قويتا بروخي خام كبرخا أبرهالي او قويتا محرتك نزل عالم ينبر او قويتا عين تقبار إتكا كابولدو نابولدو معقوبية سلزخونكا أي تنساقني او قويتا عين عخاب الدلائي أمو نحارنن ننفسي أدحنان نابل وكو صلي الله او قويتا أبخاتو كلا الله أمو أدحنني وأتكا كتبر كأمهرني نسخا أملاخي في الفالي هيوتيخا برهان كادما إنا برهان النرئي نحرتكا نابتون زفلتوخا كبرخا خانا بقنعات لبي تمسا سقان برخة المسكانان بحق إناتكا إيو او قدمي عالم زنبركان نزل عالم اتنبر زلوخان أبون ودن منفس قدسن نعخا مسكانان وداسين قرمان يقبا لو من كل ساعة نزل عالم آمين أولو القويتا بأخام إمانن نسمكان زمارن سناي إمو محرتكا ستصبع حقنتكا دما ليتي أزنتو ቃለ ሕይወት የስማዓልና ሓብትና ረዘነት ውዳሴ ስሉስ ቅዱስ እሺ እኔ ውዒልኩም ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሞታን ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሞታንን ክፈርድ ከም ብሓድሽ ክመጽእ እዩ ወጎይታ መሓረና ምስጋና ንቦን ወድን መንፈስ ቅዱስን ሎምን ኩሉ ሰዓን ዘለዓለም ኣሜን وسلس قدوس محرنا وسلس قدوس محرنا وسلس قدوس محرنا وقويتا حتياتنا حدقلنا وقويتا بدلنا يتسبسبلنا وقويتا أبسانا يقربلنا وقويتا نحومات الغاب تحيّم ومنت تقدس مكايل كافوسهم وقويتا نتم زموت بوتاتنا نديتاتنا حواتنا حدنا كعنف سما عرف وقاب حتيات نصرفون كاقويتا محرنا وقاب حتيات نصرفون كاقويتا ردعنا لما أنا تقبل لنا كبر المسكانة بفصل معرقن قدسنا نعخا يقب أمين وقويتا محرنا وقويتا محرنا وقويتا بارخنا وقويتا بقعات كبرنا مسكانة خمزيلنا خنسلب سمايات تنبر ربنا شنكاي قدس من قصغات مصاف فقد كان تعب سمايكم دمام دريقون نعلت مقبنا لما حبنا حنا نزودلنا بدلهم كم زحدقنا لهم بدلنا نعوصانا ندقلنا كفادقنا نمبر أفتنا يتتونا من قصن حيلين كبرن نزل عالمنا تكايما أمين عوزت يا مريم بناك قدس جبريل ملا سلامتا سلام لك الله بحلنا قدن قليخي بسقاخون دن قليخي الدجابير سواد قويتا سراوي سلام لك الله نسخك وانس برقيقي فركر سخون برقيو أمولتا تسقا زيابير مساقي أوفست دس والكي حتى يتناخسر يلنا نفت ودخ يسوس كرسوس منتانا محرات لمن لنا أمين يغريتا ميت غريا صنيحه ممهر تمنيت مسغانا نقدس دنگل مريم ابي يعقوب تليم نبي يعقوب دزيليم كانا با تمام فيكم እግዚአብሔር ይመስገን ምስጋና ንቅድስት ድንግል ማርያም ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምንታ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርገልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና
أو قدست دنجل مريم ولاديت أملاخ نزل سبب من تأمالاديت ناودخ يسوع كريستوس بحرقة حاتات كسجونا لمننا أو نحق نقست دنجل سلام نبلكي أو نأمان إلى أملاخنا زولد كلنا خرعت سرنا سلام تانا أربلكي أو دنجل بقويتا يسوع كريستوس تأمن تأمالاديت حاتاتنا من تقعد قلنا تذكرنا. أدينا إلسابيت نقعد دحان مساخن ما توصلت هايمانوت دحن صنحكم آمين وأدى حقኛ برهان نخبركي ساعة 6 فرق عندي خوينو مجمار هو اوي فلوت كون صبئ انا رمس كنت الى فتن انت برق سارة يا خبر انت لو الى امو جميرو الى هنمو نو يدو بله حرا يقني لي هراي وأدى حقኛ برهان نخبركي وقدس دنقل ولادي أملاخ مدحن عالم سلزولد كلنا مسيوخ ننفسنا سلازل حننان نمسكناكي وقويتان نقوسنان قويتانان نقوسنان مدحنينا يسوع كريستوس كبرين عخايهم مسخان هواريات مقصوم نسمعتات أخليلهم نصادقان أللتهم نبيت كريستيان تنعات نحاتان حدقات بحادث ملكوتو ثلث قدس نبسر نسجدلن نخبرون وقيتا محرنا وقيتا محرنا وقيتا بارخنا آمين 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 قال هوت يسمع لنا آمين مدهاني عالم لكم آتيهم زلهم بجكا ممر تخلون دكتور صقابن مدهاني عالم لكم آتيهم زلهم أنا مثلا بنا خميلة قلنا في كالي أنا را خميلة مدهاني على متسهدنو أنا وين دحن ناي هايمان نسألت أوكي إشي نبا كل بزحازة ጸሎት ሃይማኖት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ ኣምላኽ ብእግዚኣብሔር ኣምንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ውሉድ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግን ኣብዚ ምድሪ ዘሎ ይኹን ወይ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ምውታን ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋን ምውታን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተነገረና እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን ሓጢኣት ንምስትስራይ ብሓንቲ ጥምቀት እውን ንኣምን ትንሣኤ ምውታን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኦ ጎይታ ጸሎትና ሰሚዕኻ ሓጢኣትና ሕደገልና ኣሜን ክሪያላይሶን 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 ክሪያላይሶን
Krialaison, Krialaison, Krialaison. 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 Krialaison, Krialaison. Krialaison, Krialaison. ሃብትና ፍረ ወይኒ ወይ አይፎን ኢልኩም ኣትይኹም ዘለኹም ቅዱስ ቅዱስ ሃብትና ፍረ ወይኒ ዶ ትኾን አይፎን ኢልኩም ኣትይኹም ዘለኹም እዋ ኣቢ ምረጌታ ግን ኣብ ደገ እዩ ዘሎ ሃራይ ሃራይ ሃብትና ረዘነት ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣትን ሆኑ ኩሉ ትመልኽ እግዚአብሔር ኣቦም ሓርና ወጎይታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ ይብልናን ወኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና ንእንቲ እቲ ኣብ ልዕልና ዝስምዕ ቅዱስ ስምካ ኢልካ ወጌታ ይቕረበለልና ወጌታ ከም ምሕረትካ ዳንበር ከም ተግባርና ኣይኹን ኣሜን በከመ ምሕረትከ ወአኮበከ አበሳነ በከመ ምሕረትከ አምላክነ وأكوبك معبودان بك وأكوبك معبودان ወጎይታ ብቕዓት ግበረና ምስጋና ከምዚልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበፃና እንደገልና ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦምልተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ በልኪ ሓጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ነብዛ መዓልቲ እዚ ኣብ ቅድሚኻ ብተግባርኩም ብቃል ብሓሳብኩም ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለዝኾንካ ምእንቲ ትቅዱስ ስምካ ኢልካ ተዓርቀና ንሕደገልና ወኣምላኹ ሰላም ክንሓድር ሰላማዊ ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክህልወና ከዓ ናይ ሰላም መልኣክካ ለኣኸልና ብፀጋን ብርህራይን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ ምስ ዝኾነ ህይወት መንፈስ ቅዱስን ምስጋና ይግባአካ ሕጂ ንዘለዓለም ዓለምን ኣሜን ድሕሪ ነብሲ ወከፍ ሰዓት ዝፅለ ጸሎት ወጎይታ መሐረና ምሕረትካው ናብ ዝሓልና ወኣብ ነብሲ ወከፍ ሰዓትን ግዜን ኣብ ሰማያትን ኣብ ምድርን ክብረት ስገደልካ ክርስቶስ እሙን ኣምላኽና በዓልነ ወይ ትዕግስትን ብዙሕ ምሕረትን ሰናያት ተመልኣኻ ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ተሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምን ትፅበየን ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ድማንና ትቐበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ነንጽህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፉእ ሓዘንን ስቅያት ትብር ድኣና
كلنا نقب قدسان ملائكة حلونا نودت منت كنا مرخ مأنتي نابت زي مرمرن زي وسنن فتت كهم بس عدلنا سخان زل عالم بروخي خامين وقويت أبو عاد كبرنا مسكنا خمزيلنا خنصلي سمايات نبربنا سمكاي قدس نقصات تمسا وقد كام تعب سماي كم دمام دريخون علت مقبنا لما حبنا نانز ودلنا لدم كم زحدقنا لهم دلنا نعوسانا دقلنا كفادحنا النمبر أفتنا يتأتونا نقصنا حيلين كبرن نزل عالمنا كائما أمين وزت يم ناي قدس جبريل ملا سلام تا سلام لكلخو كلنا خد دنقليخي سداخون دنقليخي عند جابير صباح بيتا سراوي سلام لكلخو سغيكا أنس برختيخي ركر سخون برخيو هم اللي تتسقى بهير مساخيو وفسيتي دسي والكي أتياتنا سريلنا أفتو ودخي يسوس كريستوس من تانا محريات لمن لنا أمين مسجانا نعم لاخي كن شعبي يسمعنا ترى جينا دم أملاخ مسانا يكون لنا دبنا أريد أفيد منه مثال من سن يتكون من مثلا يغريتا ميت كينا صنيحة نلومي إن نبو نباب بيتنا يتمرتنا معرف مسرت فيليبيسيس معرف 4 أب 3 خفيلنا خنن بباينا تقدميت نباب كاب قطر 1 كساب قطر 9 تخينا ناي موداتا معدا اتبلدلا اتا خالي تخفال دما باولوس بزعباتي زتلاكلو كم زتمسكن اتبل كاب قطر 10 جميرنا كساب قطر 10 دلا سالسيت ناي موداتان كا اتا ناي موداتا سلامتا اتبل كاب قطر 11 كساب قطر 13 دلا اتا قداميتي من ينببلنا ناي موداتا معدا تبل كاب 1 كساب 9 تزلا مولو اللخو እሺ አዴና ሙሉ جمر هو شي بارسي أتم أنا زفكركم نفقكم من حقوسين أخليلين فقرات أحواتي كم زخونكم بقويتا تصنعوا حسابا بقويتا حنت تكون نعيدو ديا أمعد نسنت إيكون أمعد اللخو هو أتأمون سيسيغوس نأخاون كتدقفن اللي منك اللخو نساتن مس كليمنتوسن مستم سمام أب مصحف هيوت تتصحفو كالوت معايتين مسايبو بوانجيل زعرايين بقويتا كل ساعة تحقوسو دقيمة تحقوس بلالخو اتي لوهاتكم أب كله سب يفلت እግዚአብሔር ቀረባዩ ድሌትኩም ዘበለስ ብጸሎትን ንማኖን ምሳይ ምስጋና ኣብ ኣምላኽ ይፍለጥ እምበር ይፈለጥ እምበር ብገለ እኳ ኣይትጨነቁ እቲ ካብ ኩሉ ኣእምሮ ዝበልፅ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ ኢየሱስ ክህልዎ እዩ ብዝተረፈስ ኣሕዋተየ ሓቂ ዘበለ ረዝነት ዘለዎ ዘበለ ቁኑዕ ዘበለ ንጹህ ዘበለ ተፈታዊ ዘበለ ጽቡቕ ወረ ዘለዎ ዘበለ ገለ ደግነት እንተኮይኑ ገለ ንዕዳዎም እንተኮይኑ ብኡ ሕሰቡ ነቲ ኸባይ እተመሃርኩምዎን እተቐበልኩምዎን ዝሰማዕኩምዎን
ኣባይ እውን ዝረኣኹምዎን እዚ ግበርዎ እሞ ኣምላኽ ሰላም ምስኻትኩም ክኸውን እዩ ደጊምሲ አሜን ኣብ ኣድየ حساب ጠጠውከ هو ቃለ ሕይወት ይስማዕና ደጊምሲ ቀፂላ ካልእ ቃል ማማይና ዓለም ኣለኹ እሺ ማማይና ዓለም ካብ ቁጥሪ 10 ክሳብ ቁጥሪ 10 ረዘነት ድማ ኢዳ ኣውፅያላ ዲያቆነ እሺ እታ ተሪፋ ደላ ሳልሰይቲ ወይ ረዘነት ወይ ድማ ማማ ትምኒት ወይ ማማ ረዘነት ክልተ ኢድክን ሓፍ ኣቢልክን ኣለኽን ሓዲኽን ማለት ንትምኒት ሓፍተይ ሃበለይ እሺ ሓረ እግዚኣብሔር ኣኽብረልና نحن دفعنا نستخدم برزنة حفتي ድሓን ትምኒት ሓፍተይ ካልእ መዓልቲ ከነብብ እየ ነወሪ እሺ ቁጥሪ 10 ኦኬ ከመይ ምስኹም ደጊምሲ ክትሓስቡለይ ሓድሽ ህይወት ሕጂ ስለ ዝሃብኩኹም ብጎይታ ብዙሕ ሕጎስ ኣለኹ ዘይሰለጠኩም ደኣ ኮይኑ እምበር ቀደም ከዓ ሓሲብኩም ነርኩም ኣነስ በቲ ዘሎኒ ይኣኽለኒ ምባል ተማሂረ እየ እሞ ስለ ኣነ ስለዚ ኩሉ ኣይኮንኩን እዚ ዝብል ዘለኹ ትሕት ምባል እፈልጥ ሕልፍን ትርፍን እፈልጥ እየ ፅጋብን ጢሜትን ምስ ተረፉ ምህላውን ስእነትን ኣብ ኩሉ ሸፊናለ እዩ በቲ ሓይሊ ዝህበኒ ክርስቶስ ንኩሉ ክኽእሎ እየ ኣብቲ ፀበባይ ብምሕባርኩም ግና ፅቡቅ ጌርኩም ንላዕሊ ተወዲኣለ መስለት በቲ ሓይሊ ዝህበኒ ክርስቶስ ኩሉ ክእሎ እየ ኣብ ፀበባይ ብምሕባርኩም ግና ፅቡቅ ጌርኩም ኣቱም ሰብ ፊልጵ በቲ ናይ ወንጌል መጀመርታ ካብ መቄዶንያስ ምስ ወፃእኩ ብጀካ ካልኦት ጥራይ ኣብ ማሕበር ብናይ መሃብን ምውሳድን ሓደ እኳ መሳይ ከም ዘይሓበረ ንስኻትኩም ባዕልኻትኩም ትፈልጡ ኢኹም ኣብ ተሰሎንቄ ሓደ ግዜ ካልኣይ ግዜ ዘድሊ ሰዲድካ ኣነስ እቲ ፍሬ ንኣኻትኩም ክህበኩም ኢለ እየ እምበር ውህበትኩም ደልየ ኣይኮንኩን ሕጂ ገና ኩሉ ኣሎኒ ምስ ተረፉ እውን ኣሎኒ እቲ ኣባኻትኩም ብኢድ ኢጶጣውያን ዝመፀ ምዑዝ ሽታ ስሙር ንኣምላኽ ዘሐጉስ መስዋእቲ ምስ ተቐበልኩ ድማ መሊኤ ኣለኹ ኣምላኸይ ከዓ ከምቲ መጠን ሓብቱ ብኽብሪ ብክርስቶስ ኢየሱስ ድሌትኩም ዘበለ ክልእኸልኩም እዩ ግናኸ ኣምላኽን ኣቦን ንዘለዓለም ዓለም ክብሪ ይኹኖ ክብርና ኣምላኽ ቃለ ሕይወት የስማዓልና ናይ መወዳእታ ሰላምታ እትብለላ ካብ ቁጥሪ 21 ክሳብ ቁጥሪ 13 ናይ መወዳእታ ሰላምታ እሺ ነቶም ብክርስቶስ ኢየሱስ ቅዱሳን ንነፍሲ ወከፎም ሰላም በልዎ እቶም ምሳይ ዘለዉ ኣሕዋት እውን ሰላም ይብልኩም ኣለዉ ኩሎም እቶም ቅዱሳን ምናዳ እቶም ቤት ቄሳር ዘበለ ሰላም ይብልኩም ኣለዉ ጸጋ ጎይታና ኢየሱስ ክርስቶስ ምስ መንፈስኩም ይኹን ኣሜን ኣሜን ስለ ቃላቱ ሽም እግዚአብሔር ኣምላኽና ይኽበር ይመስገን ካብዚ ብምቕፃል ናብ መምህርና መምህር ተኽሉ ክሓልፈኩም እየ እግዚአብሔር ንዖም ተዛረባ አንደበት ያሃበልና ንዓና ድማ ሰሚዕና ኸነተግብር ሰማዒ እዝነ ልቡና ይዓድለና እግዚአብሔር ኣምላኽ አሜን ቃለ ሕይወት ይስማዓልና
All right. You ready? هو Okay. هنسى freeze كنا لما كأريا. Make a problem. Okay. يرى له. هو يرى ممر Okay. بسم الله بقول ومنفس قدوس هذا أملاك آمين. أبوثاتي كهنات كفاتاتي فتحني تخافلتنا يزقوا بأخا بسألتكم ذكروني زغابير مسكن لما أنت خن فقار زغابير إن መልእኽቲ ሃዋርያ ጳውሎስ ናብ ሰብ ፊልጵ ኢና ክንርኢ ምዕራፍ 4 ናይ መጨረሻ ማለት እዩ እዚኣ ምዕራፍ እዚኣ ብከምዚ ትጅምር ኣብዛ ምዕራፍ እዚኣ ሃዋርያ ጳውሎስ ብሓድነትን ብሓጎስን ብሰላምን ክነብሩ ምሕፀኖም ማለት እዩ ማዕዳ እያ ትብል ከም መጀመርታ ከም ዝኾነ ምባፅንሕና ማዕዳ እየ መብዛሕታ ብዛዕባ ውርዝናን ውዳሴ ዝግብኦን ነገራትን ከዓ ከስተንትኑ ከም ዝግብኦም ይገልፀሎም ማለት እዩ ብዛዕባ መሃብን ምልጋስን ወይ ከዓ ዕግበትን እውን ይምሕፀኖም ከመይ ጌርና ኢና መሃብን ምቕባልን ክንለምድ ከም ዘለና ብኸመይ ከዓ ከም ንቕበልን ብኸመይ ከም ንህብን ሰላምትኡ ብምልኣኽ ህያውነትን በረኸትን ብምሃብን ነዛ መልእኽቲ ይዛዝሙ ማለት እዩ ኣብ መጨረሻ ከዓ እቲ ኩሉ ግዜ ብፀሎት ይዓፅዎ ማለት እዩ ካብ ሓድነትን ምዕቃብ ንሓድነት ምዕቃብ ዝብል ኢሉ እዩ ዝጅምራ ከም ፍልይ ዝበለ ርእስቲ ዝህብዋ ማለት እዩ ከምዚ ዝኣመሰለ ዘደንቕ ተስፋ ስለ ዘለና ኣብ ጎይታ ፀኒዕና ክንቀውም ኣለና ኣብ ምዕራፍ 3 እንተደኣ ትዝክሩ ኮይንኩም እዚኣ እያ ነይራታ ዝበለና ንሕናሲ ኣብ መንግስቲ ሰማይ ዳ እምበር ኣብዚ ኮነን ውርሻና ወይ ከዓ ንሕና ግና ሃገርና ኣብ ሰማይ ዳ እምበር ካብኡውን መድሓኒ ንሱ ጎይታና ኢየሱስ ክርስቶስ ንፅበ ኣለና ንሱ በትን ኩሉ ዝመለኩ ዝከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውደት ስጋና ክልውጦ እዩ ንዓና ነቲ ሕስረት ናትና ወሲዱሲ ክብረት ናቱ ይህበና ማለት እዩ በታ ዓባይ ፍቅሪ ብምንፅብራቅ ብኩሉ ሓልየቱ ተዛረቦም ማለት እዩ ሃዋርያ ጳውሎስ ከዓ ይገልፀሎም ኣለዉ እዚ እዩ እቲ ንፅበዮ ዘለና ንሕና ሕጂ እቲ ጓሳ ከዓ እንታይ እዩ ትፅቢቱ እንተደኣ ኢልና ኣብቲ መጨረሻ ሲ ኣብቲ ምፅኣት ማለት እዩ ንሳቶም ናቱ ሓጎስን ናቱ ኣኽሊልን ምዃኑ እዩ ዝገልፀሎም ዘሎ እቲ መጓሰ ናይቲ ኣብ መወዳእታ ጎይታ ዘሎ ናይ ግልያ ሓጎስን ኣኽሊልን ምዃኑ እዩ ኩሉ ግዜ ቦታትና ድብሉና ሲ ደስ ዝብለካ ክትገብር ከሎ ውላድካ ብጣዕሚ እዩ ዝሕጉሰካ እዚ እዩ ከዓ ድፅበ ደሎ ሽዑኡ ብሃንቀውታ ድፅበዮ ደሎ ምዕዳ ዝገብረሎም ደሎ ከዓ ነዚ እዩ ምናልባት ኣብቲ ክልተ ደቂ ኣንስትዮ ወይ ከዓ ዲያቆናውያት ዝነበራ እየን ንዲያቆናዊት ወይ ከዓ ክልተ ስለ ዝኾነ ኣይዶን ዲክነስስ ይብለን ፀገም ነይርዎን ብጣዕሚ ንፉዓት ኣገልገልቲ እየን ግን ኣብ ክልቲአን ግርጭት ነይሩ ሕጂ ነዚ ግርጭት እዚ ብኸመይ ክፍታሕ ከም ዘለዎ እዩ ንክልቲአን ዝማዕደን ዘሎ ምክንያቱ ኣብ ኣገልግሎት ኩሉ ግዜ ናትካ ሓሳብ ዘይኮነ ሲ ናይቲ ቤተክርስትያን ሓሳብ ናይ ኣምላኽ ሓሳብ ወይ ከዓ ንዓይ ጣዕመኒ ደይኮነስ ነታ ቤተክርስትያን እንታይ እያ ወይ ከዓ ንኣምላኽ እንታይ እያ ትሐጉሶ ዋት ግሎሪፋይስ ዘ ሎርድ ንብላ ማለት እዩ ብኣ ክንከይድ ኣለና ሓሳብን ብጎይታ ሓንቲ ክትከውን ንኤዎድያን ምዕድ ንስጥ ኬውን እምዕድ ኣለኹ ንክልቲአን እዩ ከዓ ዝምዕደን ዘሎ ሕጂ ኩሉ ግዜ ኣብ ፍልልይ ሓሳብ የለን ማለት ኣይኮነን ኣቦታትና ክምዕዱ ከለዉ ግን ንክልተ ሰባት ተባኢሶም ንክልቲኦም ብማዕረ ገይሮም ክግስፅዎም ከም ዘለዎም ማለት እዩ ዋላ በዳሊ ይኹን ዋላ ተበዳሊ ይኹን ንክልቲኦም ምክንያቱ እቲ ዕላማ ናይ ክልቲኦም ሓደ ክኸውን ኣለዎ ክልቲኦም ኣገልገልቲ ከለዉ ብናቶም ስምዒት ማለት እዩ ክበኣሱ ከለዉ ክበኣሳ ከለዋ ኣብዚ ክንሪኦ ከለና ከም ኣብነት ንክልቲአን ንምዕደና ኣሎ ንሕና ከዓ ካብዚ ክንመሃሮ ዝግበኣና እቲ ናትና ዘይኮነሲ እቲ ንኣምላኽ እንታይ ንክብሪ ኣምላኽ ዝኸውን እንታይ እዩ ኢልና ከነገልግል ከም ዘለኒ ምክንያቱ ሓሳበይ ሓሳብካ እዩ ሓሳብካ ከዓ ሓሳበይ እንተደኣ ንኣምላኽ ንክብሪ ኣምላኽ ኮይኑ ማለት እዩ ሃዋርያ ጳውሎስ ነቶም ብጎይታ ዘለዉ ዝበቅዕ ሓሳብ
ክህልዎም እዩ ዝምዕዶም ዘሎ ኣገልጋሊ ክትኮን እንተ ደኣ ኮንካሲ ብቁዕ ክህልወካ ኣለዎ ብቅዓት ክህልወካ ኣለዎ ኩላትና ኣገልገልቲ ኢና ኩላትና ብቅዓት ተዋሂብና እዩ ከምቲ መክሊት ተዋሂብና እዩ በታ መክሊትና እንድሕ ተሪሕናሲ እንተ ደኣ ኣገልግልናሲ ብቅዓት ኣለና ደይናትና ክንጥምት ከለና ደይ ተዋሃበና ክንገብር ከለና ወይ ከዓ ክንፍትን ከለና እቲ ብቅዓትና ዝጎድል እሞ ሃዋርያ ጳውሎስ ነቶም ብጎይታ ዘለው ዝበቅዕ ሓሳብ ክህልዎም እዩ ዝምዕዶም ዘሎ እዚ ከዓ ናይ ሓቂ በፃይ ጢሞቴዎስን ወይ ሲላስን ኣብ ግብረ ሃዋርያት ምዕራፍ 15 ፍቅዲ 4 ከምኡውን 16-19 ተጠቂሶም ዘለው ወይ ንጳጳስ ናይ ፊልጵ ዝነበረ እውን ክኸውን ይኽእል እዩ ምክንያቱ ነዚኦም እዩ ዝምዕደሉ እዚኣቶም መራሒኻ እንተ ደኣ ጥዑይ ኮይኑ ኣብስሊ ንስኻ እውን ጥዑይ ክኾን ኢኻ ምክንያቱ ንሳቶም እቶም መራሕቲ ፅንሕልና ክንሪኦ ኢና ብምንታይ ዓይነት ከም ዝመርሑና ዝምህሩካ ጥራሕ ኣይኮኑን ኣብነታውያን ዝኾኑ ኣቦታት ክኾኑ ኣለዎም እዚ ኢና ከዓ ካብቲ ዝብለካ ጥራሕሲ በቲ ዝገብሮ ትመሃሮ ይበዝሕ እሞኒ ከምኡ ክንከውን ኣምላኽ ይሓግዘና ኣብ ምስባኽ ወንጌል ብሓንሳብ ዝፀዓሩ ስለ ዝኾኑ ንክልቲአን እዩ ዝብለን ዘሎ ከዓኒ እዚኣተን ንኸነተዓርቆ ሓግዞም ንኸተዓርቆ ንሳተን ሓግዝዎን ምክንያቱ ኣብቲ ምስራሕ ወንጌል እንተ ደኣ ሓደ ኮይነን ኣብቲ ምስፍፋሕ ወንጌል ምስባኽ ምግልጋል ንጎይታ ሓደ እንተ ደኣ ኮይነንሲ ትደፈላለየን ደሎሲ ማይነር ንእሽተይ ነገር እዩ ማለት እዩ ደይምርድዳእ ክኸውን ኣለዎ ስለዚ ብሓቂ ኣተዓርቅዎን እዩ ዝብለን ዘሎ ወይ ከዓኒ ሓሳብንሲ ይረኣይዎ እንታይ ምዃኑ ንክልቲአን ስምዕዋን ኣብ መንጎ ስብከትን ወንጌልን ምንባር ሓድነትን ስኒድ ክህልዎ ኣለዎ ኣብ መንጎ ስብከት ወንጌልን ምንባርን ሓደ ዓይነት ስኒድ ክህልዎ ኣለዎ ልክዕ ከምቲ ኣቦታትና ቤተክርስትያን ኢላ ንፅውዖ ምክንያቱ ቸርች ፋደርስ እንተ ደኣ ክንብሎም ኮይንና እዚ ሰለስተ ነገር እዚ ክህልዎም ኣለዎ እምነት ዘለዎም ሓቀኛ እምነት ማለት እዩ ነቲ ሓቀኛ እምነት ከዓ ዝነብሩሉ ክኾኑ ኣለዎም ንዕኡ ከዓኒ ዝምህሩሉ ክኾኑ ኣለዎም እምነትካ ፍለጥ ንብል እምነትካ ህያው ይኹን ንበረሉ እምነትካ ከዓ መሃረሉ ትምህር ከለካ ግን ብቃል ጥራሕ ኣይኮነን ብሂወትካ ክትምህር ኣለካ ምክንያቱ እምነትካ ንበረሉ እንተ ደኣ ነርካሉሲ እቲ ብርሃንኩምሲ ኣብ ዓለም ይብርህ ዝብሎ ከዓ ነዚ እዩ ነዞም ኩሉ ግዜ ደቅና እዚአን ኣፀቢቐን ዝፈልጥወን know your faith live your faith and teach your faith ኢልና ንምህሮም ከዓኒ ንሕና ከዓ ከምኡ ክንከውን ኣምላኽ ይሕግዘና ብሰንኪ ግጭት ነቲ ኩሉ ዝተፃዕረሉ ስብከትን ምስፍሕፋሕ ወንጌልን ምብኻን ቁኑዕ ኣይኮነን ምክንያቱ ብክልተ ነገራት ብንእሽተይ ነገራት ሸለል እንተ ደኣ ልካዮሲ ናብ ዓብ ነገራት ዋላ ናብቲ ቤተክርስትያን እውን ብምብታን ክመፅእ ስለ ዝኽእልሲ ቅድሚ ሕጂ እውን ኣብ ብዙሕ ቤተክርስትያናት ተረኣዩ እዩ ዋላ ባና እውን ከምኡ ስለተረኣየሲ ሸለል ዘይምባል እንተ ደኣ ዝኾነ ነገር ግርጨት ኣሎ ኮይኑ እሞ ከዓ ኣብ ኣገልገልቲ ንሕና ንፈልጦ እንተ ደኣ ኮይና ነቦታትና ክንነግሮም እዚ ግዴታና እዩ ናይ ብሓቂ ግዴታና እዩ ምክንያቱ ስራሕና ስለዝኾነ ኣብ ዝኾነ ይኹን ኣንፃር ክህሉ የብሉን ምክንያቱ እዚ ከዓ ናይ ፀላእ ሰናያት እምበር ናይቲ ሰብ ኣይኮነን ክንርድኦ ዝግባአና ክፉእ እንተ ደኣ ኮይኑ ናይ ኣምላኽ ኣይኮነን ስለዚ ከም ሰብ መጠን ክንኩሪ ንኽእል ኢና ክንበኣስ ንኽእል ኢና እዚ ግን ንግዚኡ ክኸውን ኣለዎ እንተ ደኣ ቀፂሉ ግን ኣቦታትና ክፈልጥለዎም መታን ነቲ ነገር ተዕርይዎ ማለት እዩ ሃዋርያ ጳውሎስ ሰማያዊ ዓስቦም ምእንቲ ከይስእኑ የተሓሳስቦም ምክንያቱ እቲ ዕላማ ናትናሲ ኣብዚ ምድራዊ ይኮነን ኩሉ ግዜ እንተ ደኣ ኣተኪርካሉ ንዕኡ ግን መዘከርታት ኣኪርካሉ እቲ ሽቶናትካ እንታይ ምዃኑ እንተ ደኣ ፈይድካሲ ጉዕዝኻ ክትቅፅል ኢኻ ማለት እዩ ሰላም እታ ቤተክርስትያን ምዕቃብ እውን የተሓሳስቦም ነበረ እዚ ከዓ ነቶም ሓለፍቲ እዩ ዝነብሮም ዘሎ ኣብቲ ግዜ እቲ ዝነበረ ጳጳስ ሮሚ ቀሌሜንጦስ ክኸውን ይኽእል እዩ ወይ ነቶም ካልኦት እውን ሓለፍቲ ዝነበሩ ኩላቶም እዩ ከዓ ዝገልፀሎም ዘሎ እቶም ዘይግነቶም ኣብ ሰማይ ዝኾነ ኣስማቶም ኣብ መፅሓፍ ሂወት ወይ ከዓ ጥንታዊ ልምዲ ዝነበረ ኣባሃህላ ማለት እዩ ተመዝጊቡ ኣሎ ዋላ ሕጂ እውን ንብል ኢና ምክንያቱ ኩሉ ነገር ሰናይ ነገር ንገብሮ ኣብቲ መፅሓፍ ሂወት ተፃሒፉሎ እቲ ክፉእ ነገር ንገብሮ ብፍላጥ ዲ ብዘይፍላጥ ከዓኒ ተፃሒፉሉ ንዕኡ ክንድምስሶ ንኽእል ኢና ክድምሰሰልና ይኽእል እዩ እቲ ሰናይ ድገበርናዮ ግን ኣይድምስሶን እዩ ጌታ ነቲ ሕማቅ ነገር ግን ተጣዒስና እንተ ደኣ ተጣዒስና ተነዚዝና ምስካሕና ከምቲ ዝግባአና ቅሬታ ጌርና ማለት እዩ ንኣምላኽና ፈሊጥና እንተ ደኣ ጌርናዮ ማለት እዩ እንተ ደኣ ተነሲሕናን ቅዱስ ቁርባን ንኸውን ኮይና ብኡ ነፂሕና እንተ ደኣ ኸይድና ክድምሰሰልና ይኽእል እዩ ማለት እዩ ሓጢኣትካ ይርሳዕ ማለት ኣይኮነን ግን ክድምሰሰልና ይኽእል እዩ ማለት እዩ ካብቲ ዝነበረና ኣመል ገዲፍናዮ እንተ ደኣ ኸይድና ሲ ኣምላኽ ከምዚ እንዲኻ ነርካ ኣይብለካን እዩ ሰብ እዩ ከምኡ ዝብል እምበር ኣምላኽና ከምኡ ኣይብልን እዩ ናይ ሓቂ ሓጎስ ካብ ጎይታ እዩ ናይ ብሓቂ ዝመፅእ ከዓ እዚ ከዓ እዩ ናይ ሓቂ ሓጎስ ካብ ጎይታ እዩ ምክንያቱ ባዕልካ ክተምፅኦ ሓጎስ ትፍትን እንተ ደኣ ኮንካ ቀዳማይ ነገር ግዝያዊ እዩ ካልኣይ ነገር ከዓ ጎዳኢ ብመስተ ዝመፅእ ድዩ ብካልእ ዝመፅእ ነገራት ሓጎሲ ናይ ግዝያዊ እዩ
إذا حاجوس إزي آخا أما أكل سبب آيات لك بنزي آخا أنا من تاك ذكرنا يلي هاري أبقالوس أبقى سبيت كله إبزا حاجوس زارب دلو هدي أبزخونه يكون بوتاسي تحاجوس كاب أملاخ سلزخونه أملاخ كأي في اللي يناني نحن تري تفعلنا مالتي تحاجوس مسانا له لو هات زبلو دلو فرح حاجوسي تحتنا لو هات نخالوت بتعقستي دخموتهم متعر مالتي لو هانت هذا أخون كاسي شكل أنت على يكون كاس كوف إجبر أي إجبر ولا أنت لو هي خالو هي غلط هجي نخالوت واي نتدخمت ناتاتهم شلل ندبل كام متعر مالتي إذا لو هات زي أب كلهم سبعة أنت لاي أب تلاتي كفلت ويكا كزوتر الله معناتها فتوت خانت الآثار تقبلت راح كون كاسي ولا تم قال تقول يقبروا يعني كريستيان دي كونسي قال اون يقبروا يسلازي كم اخوان يقولون قويتا كتحقوسن هي او كتكون يدرخو قويتا كتحقوسن هي واي كتكون يدرخو مخنيات لو واحد راخون كاخا اذا خا كل جزيت وهي بكالو مالتي قويتا خا امن اي قويتانا خا امن كنحقوسن لؤم كتكونن يدرخك أنا كلاتنا مالتي كنحقوسن لؤمات كنكون ميكا طببኛታት كنكون ويكا لو واحد كنكون كل جزء يدرخنا مس أبتا قندين تر على ناسي كل جزء عيننا نكتنينا مالتي نتي جوجي الرأي وجدوا بخنتو أي تجمع فقولش الدشتان تأثبنا دليتكم زبلس بتقولتن لمانون مسناي مسجانا أب أملاخ يفلت إمبر بقال أكوا أي تجنوا ما لا ولا تجني ناس ولا حنتي كند أدري خد أكل وحتى أمت ناس كانوا مستخاين خلينا يبلنا ولا تجوري حبر تجورنا ممكن كيرو عين خلينا يبلنا سلازي سي كنت أنا يبلنا كن حسب يبلنا مالت هيكونن نعبيتنا لنا نسرش يبلنا مالت هيكونن جن بزي كنا نجر كنت أنا يبلنا معناته بدينا أملاخ نجر ولا حنت كن قبرنا نخيل يلا شغلتكمن لما نخمن أب كل نجاراتنا أملا أفلتوه لمنوه نجروه إذا خا تصلوت مالتي مسجانا مالتي مهللا مالتي تصلوت مس أملاك مزراب مهللا لما نخا مقرب مسجانا ها سل كل نجارات نزل عالم من مسكان مالتي نزل عالم نحن تجزي كونتن مسجانا مخنات بتسنى نجار استجبر الناسي ناش نجارات راح يكونن كل استجبرنا كل جزء كنذكره يجب عنا مالتي كل نجار بمسكانة أبقى أملاخ مقرب ناي أملاخ سلام يمتصل كل نجار بمسكانة أبقى أملاخ مقرب ناي أملاخ سلام يمتصل بركة زي سلام زي خا كاب كل حيلة أمره سب يبلت كبر مسكانة أملاخ يكون إزي سلام زي نأمرون لبن يعقوبه قويتانا يسوع كريستوس إزي سلام زي نأمرنا لنبنان أبقيتنا مرحينا يسوع كريستوس يحلون يعقوبهم يقوموا مالتي. This peace guards and protects the mind and the heart in the Lord Jesus Christ. تسلامتسي نخلاتنا protect يقبرنا مالتي. أب حنقولنا أب لبنان نمن ناب كريستوس كل حسابنا كل انتنا مسؤول كون راح مالتي. بخال أزار أربعة. أبزع علم زي أنت أنا برد خوينا نسي بقتالي كان استنتنو زقبعنا نقرات الله حق زخانة بقنا بقالات زتوكل مالتي بقنا زخانة حق إني أمنت كلنا يقبؤه حق إني تقبر نخبر أملاح زتوكل زخانة فتحاوي نمن إذا خانوا خالقت أنا بحق يفكر كتكون فتحاوي كتكون كأنا خالقت إن أخات راح يكون اسم خالقت نقول لك تكون لك فjoy to see Jesus others and you مجرش أنا نحن نمت تحد زبالك تكون لك نتوه سلام مقبراوي مس جزاء رأسنا نتوه زغنا نجارات كل جزء كنجبر يجبعنا مالتي فقري زملؤه نأملاح بح زبلو انت رأى نبحك إن أملاح زبلو بح زبلو خاينو نخال سبون بح قبلوين نأملاح بح زي بلو انت خاينو خاني obviously نسبون بح قبلو أي كألني ጽቡቕ ጸብጻብ ዝኸኣብቲ መጨረሻ ጸብጻብ ከም ደሎ እዩ ዝብለና ጽቡቕ ጸብጻብ ግን ጽቡቕ ዝሓስብ ጽቡቕ ዝነብር ጽቡቕ ዝምነ ወዘተ ከምዚታት ማለት እዩ ኩሉ ግዜ ከም ተረኣከልካ ኣብቲ መጨረሻ እውን ጽቡቕ ጸብጻብ ክመፀካ እዩ ማለት እዩ ውርዝና ውርዚ ምዃን ተኣማንነትን ናይ ሓቂ ስነ ምግባርን ፈፂሙ ኣይፈላለንን እዩ ምክንያቱ ሲ ሓንቲ ነገር እታ ተዋሂባትካ ደላ እንተ ሒዝካያ ሲ እቲ ካልእ እውን ባዕሉ ክስሕቦ እዩ እዚ ከዓ እንታይ ማለት እዩ ኣብ ክርስቶስ እንተ ተፀጊዕካ ኣለካ ሲ እቲ ሰናያት ነገራት ጥራሕ እዩ ዝለቕበካ
ዝለግበካ መርት ሕማቅ ነገር ኣይለግበካኒ እንታይ እዮም ሓደ ኣቦና ኢሎም ሲ ኣብ መስቀል ዘለዎ ቦታ ሲ ወይ ከዓ መስቀል ዝሓለፎ ቦታ ሲ እቲ እከይ ነገር ሓይሊ የብሉን ይብል መስቀል ዝሓለፎ ቦታ ሲ እከይ ነገር ሓይሊ የብሉን ኩሉ ግዜ መስቀልና ጼርና እንተደኣ ንኸይድ ኣለና ኮይና ሲ እከይ ክቐርበና ይክእልን ማለት እዩ ተኣማንነት ኣብ ቅድሚ ኣምላኽ ዘላቶ ፍቕሪ እያ ትገልፅ ምክንያቱ ኣማን እንተደኣ ኮንካ ናይ ብሓቂ ፍቅሪ ዘለካ ብጎይታ ፍቅሪ ዘለካ ኢኻ ትገልፅ ስነ ምግባራዊ ስርዓታት ከዓኒ ንሰብ ዘለዋ ፍቅሪ እያ ትገልፅ ምክንያቱ ክትገብር ሰናይ ነገር ክትገብር ከለካ ንሰብ ተሪኦ ኣለካ ብግብርካ ግን እሱ እውን ንኣምላኽ ንክብሪ ኣምላኽ ኢኻ ክትገብሮ ኣለካ ናዕዳ ሕጂ ንእዶም እንድዩ ግን እቲ ናዕዳ እንታይ ዓይነት ናዕዳ እዩ ዓላማ ክርስትና እኳ እንተዘይኮነ ምክንያቱ ንናዕዳ ኢልና ይኮንና ንሰርሕ ኣቦታትና ንናዕዳ ኢሎም ኣይኮኑን ዘገልግሉ ለይትን መዓልትን እዚ ኩሉ ነገራት ዝገብሮ ዘለዉ ንናዕዳ ኢሎም ኣይኮኑን ዝገብሮ ዘለዉ ምእንቲ ክርስትያናዊ ሂወት ክነብሩ እንታይ ዘይብሎም ክኾኑ ክፅዕሩ ኣለዎም እንታ ዘይብሎም ክኾኑ ክፅዕሩን ኣለዎም ሕጂ እቲ ናዕዳ እንተደኣ ካብ ሰብ መፅዩ ኢትስ ኦኬይ ግን ሓንቲ ምሳሌ ላ ኣቦና ድሓን ባዕሎም ክብልዋ እዮም ኣብ የምልጌታ መባዓሹ ንፈልጥዋ እዮም ንሓደ ተምሃራይ ሲ ከመይ ገይሮም እቲ ናዕዳ ወይ ከዓ ንምፅራፍንሲ ዋላ ሓንቲ ክለግቦ ከምደይክእል ኣፀቢቖም ክምህርና እዮም ሕጂስ ናዕዳ ንኢድካ ወይ ከዓ ንፀሪፍካ ኣገልግሎት ቤተክርስትያን ክትከድፈለካ ማለት ኣይኮነን ተዕላማ ከዓ እዚ እዩ እቲ ኣገልግሎት ናይ ግድን እዩ ኩላትና ከነገልግል ኣለና ንኣገልግሎት ተፀዊዕና ኢና ብንእሽተይ ድያ ብዓባይ ድያ በታ መክሊትናትና እንጂ ሓደ ወስዲ ስካ ኢልካ ዝያዳ ኣይተገልግልን ኢኻ ሓደ ከዓ ተቋይቆካ ወይ ፀሪፍካ ኢልካ ከዓ ነቲ ኣገልግሎትካ ኣይትገድፍን ኢኻ እዚ ጌጋ እዩ ናይ ብሓቂ ጌጋ እዩ ነቲ ከይተጠመቕኩም ከለኹም መጀመርታ ዝመሃሮም ማለት እዩ ከይተጠመቑ ከለዉ እተምሃርኩምዎን ብቐፃሊ መምርሒታትን እተቐበልኩምዎን ኣብ ሂወተይን እዚ ኣስተብሁላ ኣብ ሂወተይን በቲ ተግባሩ ዝርርበይን በቲ ዘራርበይ ከዓ ዝሰማዕኩምዎን ዝረኣኩምዎን ነገራት ኣብቶም ኣብነቶም ሰዓቡ ኣስተውዕሉ ናይ ኣቦታት እንኮላይ ናቶም ሰናይ ነገር ዝነገበሩ ሲ በቲ ዘራርብኦም በቲ ዝመሃርኩምን በቲ ሂወቶም ዝነብርዎን ንዕኡ ነገራት እንዳረኣኹም ንዕኡ ተኸተሉ እዩ ዝብሎም ዘላ ሰላም ኣምላኽ ጥራሕ ዘይኮነስ ኣምላኽ ሰላም እውን ምሳኻትኩም ክኸውን እዩ ካብታ ወንጌል ዮሃንስ ምዕራፍ 14:27 እንታይ እያ ትብላ ሰላም ኣሓድገልኩም ኣለኹ ሰላመይ ኣሓድገልኩም ኣለኹም ሰላማዊ እውን ይህበኩም ኣለኹ ኩሉ ብምሉእ እቲ ሰላም ሲሂቡና ኢና ምዕቃብ ጥራሕ ይደልየኒ እቲ ኣነ ዝህበኩም ዘለኹ ከምቲ ዓለም እትህበኩም ኣይኮነን ልብኹም ኣይሸበርን ኣይሰንብድን ይብለና ማለት እዩ እቲ ውህበትኩም ንሃዋርያ ጳውሎስ ምንጭ ሓጎስ ብጎይታ እዩ ኩሉ ግዜስ ናብ ጎይታ እዩ ዶ ማለት እዩ ዋላ እኳ ብኡ እንተመፀስ እዚ ዝገበርኩሞ ንዓይልኩም ዘይኮንከስ ብፍቅሪ ስለ ዝገበርኩሞ ብልቢ ስለ ዝገበርኩሞ ንኣምላኽ ደስ የብሎ ይሕጉሶ ንዓይ እውን ደስ የብለን ምክንያቱ እሳቶም ናቱ ኣክሊል ስለዝኾኑ ማለት እዩ ሓጎሱ ስለዝኾኑ ማለት እዩ ውሉዱ ስለዝኾኑ ውሉድካ ሰናይ ነገር ክገብር እንከሎ ሕጎስን ባህ ይብለካን ውህበቶም ካብ ስስዐ ዘይኮነስ ከም ፍረ እምነቶም ገይሩ እዩ ዝፅበዮ ነይሩ ናይ ብሓቂ እቲ ፍሪኦም እዩ ዝሪኦ ነይሩ ማለት እዩ በቲ ውህበቶም ኣቢሉ በቲ ስርሖም በቲ ኣገልግሎቶም ኣብ መወዳእታ ብሰንኪ ሕማም ጳፍሮዲጦስን ካልእ ምክንያታትን ወይ ከዓ ምድንጓይ እቲ ህያቦም ዝተናጓየ እኳ እንተነበረ ዝደንጉየ እኳ እንተነበረ ዕላማ ናይቲ ህያቦም ግን ከምዘይ ደንጉየ እዩ ዝገልፀሎም ነይሩ እቲ ህያብ ደንጉ ይበፅሕዎ ግን እቲ ዕላማ ናቶም እቲ ዝፅሓፍ ማለት እዩ ኣብቲ ናይ ዘለኣለማዊ ሂወት ዝፅሓፍ ማለት እዩ ኣይድንጉይን እዩ ሃዋርያ ጳውሎስ ዕጉብ ምዃን ስለ ዝተምሃረ ድሌት ወይ ከዓ እቲ እዚ የድልየኒ ንብሎ ኣድላይ ከም ዘይኮነ ይገልፀሎም ኣነ በቲ ደለኒ ዕጉብ እየ ቅዱስ ኣገፂኖስ ኣብ መፅሓፍ 10 ምዕራፍ 28 ዝፅሓፈሎ ኣብቲ ናይ ጎይታ ንስኻ ንርእስኻ ጌርካና ወይ ከዓ ኣና ኢኻ ፈጢርካና ንዓኻ ኢኻ ፈጢርካና ኢኻ ዝብል ልብና እውን ኣባኻ ክሳብ ዝዓርፍ ወይ ከዓ ዓቕሉ ይፅንቀቕ ወይ ከዓ ይጭነቕ ይብሎ ምክንያቱ ንሕና ኣብዚ ከለና ሲ ኩሉ ግዜ ሃንቀውታ ኣለና ሓረርታ ኣለና እቲ ሓረርታና ከዓ ናባኻ ክንከይድ ናብቲ ፈጣሪና ክንከይድ ማለት እዩ ምናልባት በታ እንግሊሽ ዝያዳ ክሊር ትኸውን you have made us for yourself ንዓኻ ኢኻ ጌርካና o Lord and our hearts are restless until they rest in you ምክንያቱ ብዘይ ብኣኻ ሲ ዋላ ሓንቲ ሂወት ከምዘይብልና ፈሊጥና ኣባኻ ምስ እናዕርፍ ጥራሒና ሰላም ክንረክብ ንኽእል እዩ ዝብለና ዘሎ ማለት እዩ ዕጉብ
ክንብል ከለና ናይ ካልኦት ዘይምድላይ በቲ ዘለካ ዕጉብ ምዃን ኣብ ክርስትና ዕጉብ ምዃን ማለት ወይ የኣኽለኒ ምባል ትዕቢት ኣይኮነን ከምዚ ኣይደሊን ኣይኮንና ንብል ዘለና ተመስገን ኢና ንብል ዘለና ተመስገን ከዓኒ በቲ ዘለና ተመስገን ክንብል ይግባአና ክርስቲያን ተመስገን እንዳበለ ብተስፋ ዝነብር ኣማኒ እዩ ማለት እዩ እቲ ክርስቲያን ዘለዎ ዕግበትን የኣኽለኒ ምባልን ኣምላኽ ደኣ እምበር ኣብ ገዛእ ርእሱ ኣይኮነን ኣብ ኣምላኽ ዝዓዲ ተመርኮሰ እምበር ኣብ ገዛእ ርእሱ ኣይኮነን ኣብዚ ኣላ እታ መዝሙር ኩሉ ግዜ ንዝምራ ማለት እዩ ኣብ ቤተክርስትያንና እንታይ ትብል ሕጉስ እየ ብኣምላኸ ባሂብል ኢልዎ ይዘልል ልበይ ውሉድ ኣምላኽ ካብ ኮንኩ እንታይ ኣሎ ዘይረኸብኩ በቲ ዝሃበኒ ዓጊበ ኣለኹ ተመስገን ተመስገን ትብል መስለኒ እታ መዝሙር ዘመርቲ ኣሕዋትና ዝያዳ ይፈልጣ ግን በቲ ዝሃበኒ ዓጊበ ኣለኹ ተመስገን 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 እንድሕንብል ኮይና ዝያዳ ከዓ በረኸት ንረክብ ማለት እዩ ዕግበት ስልጠናን ትምህርትን ዝያዳ ከዓ ፀጋ ኣምላኽ የድልዮ ነቲ ዕግበት ክንረክብ ተኮይናሲ ስልጠና የድልየና እዩ ኦፍኮርስ ትምህርቲ የድልየና እዩ ካብ ቦታትና ካብ መምሃራና የድልየና እዩ ትምህርቲ እውን የድልየና ዝያዳ ከዓ ፀጋ ኣምላኽ የድልየና ብደይብኡ ግን ዋላ ሓንቲ ክንገብር ኣይንኽእልን በቲ ዘበርትዓኒ ክርስቶስ ኣቢለ ኩሉ ክገብር ከሰልጥን ማለት እዩ መሰል ኣለኒ ተዋሂብኒ እዩ እኽእል እየ በቲ ፀጋ ኣምላኽ ማለት እዩ እታ 4:13 ትብለና ከዓ በቲ ሓይሊ ዝህበኒ ክርስቶስ ንኩሉ እኽእለ እየ በቲ ሓይሊ ዝህበኒ ብክርስቶስ ንኩሉ እኽእለ እየ ኣብ መንጎ ሕጉስ ሰብን ዘይሕጉስ ሰብን ዘሎ ቀንዲ ፍልልይ ከዓ ዕግበት ምህላውን በቲ ዘለካ ዕግበት ምህላውን በቲ ዘይብልካ ምጥማትን ንዕኡ እንተመፂኒ ክሕጎስ ምባልን ጥራሕ ማለት ሕጉስ ሰብ በቲ ዘለዎ ዕጉብ እዩ ዘይሕጉስ ሰብ ከዓኒ ነቲ ዘይብሉ ጥራሕ እዩ ዘስተውዕል እቲ ሕጉስ ሰብ ግን ነቲ ዘለዎ የመስግን ማለት እዩ ዕግበት እንተ ደኣ ሃልዩ ንካልኦት ዕረፍቲ ይህቦም ሃዋርያ ጳውሎስ ከዓ ስለዚ ዓገበ እዩ ንዓቶም ከዓ ዕረፍቲ ክህቦም ክኢሉ እዚ ከዓ በቲ ዘለዎ እውን ንካልኦት ክህብ እዩ ማለት እዩ ስለ ዘለካ ይኩንካ እንትህብ እታ ደላቲካ ኢኻ ተካፍል ይሃልወካ ኣይሃለወካ ብዘይገድስ ነቶም እተሸገሩ ክትሕግዞም ወይ ክትድግፎም ከም እትኽእል እያ ትሕብር ምክንያቱ ክልተ እንታደል ኣለዋካ ሓንቲ ክትህብ ይግባአካ እዩ ከም ክርስቲያን መጠን ማለት እዩ ከምኡ ንክንገብርካ ኣምላኽ ይሓግዘና ንኩላትና ኣብ ፍቅዲ 14 ካብቲ ንሱ ዝበሎ ሕማቅ መታን ከይስምዖም ኢሉ ኣብ ተሓሳስብኦም ይሕልዎ ምክንያቱ ከም ደቂ ሰብ መጠን ብካልእ ከይትርጉሞ ኢሉ ከመይ ከም ድሓልሎም ደቁሲ ብጣዕሚ እዩ ዝገርመካ ኣብቲ ፀበባይ ብምሕባርኩም ግና ፅቡቅ ገበርኩም ምክንያቱ ስለ ዝሰደድኩምለይ ኣነ ዋላ ሰዲድኩም ኣይሰዲድኩም ደቀ ኢኹም ፈትወኩም እዩ ማለት እዩ ዝብሎም ነይሩ እቲ ንዑ ኢለ ይኮንኩን ኣነ ዘገልግል ኣለኹ ግን ንሳቶም ከዓ ሕማቅ ከይስምዖም ንምንታይ እዩ ደይመስገነ መታን ከይብሉ ኣብቲ ፀበባይ ብምሕባርኩም ግና ፅቡቅ ገበርኩም ኣብ ፊልጵ ንመጀመርታ ግዜ ወንጌል ክሰብኽ ከሎ ዝሰደድሉ ማለት እዩ እዚ ከዓ ካብ መቄዶንያ ክብገስ ከሎ ኣብ ግብረ ሃዋርያት 17:14 ተገሊፁ ኣሎ እዚ እውን ሰብ ፊልጵ ንሃዋርያ ጳውሎስ ካብ መቄዶንያ ተጓዒዙ ናብ ቆሮንጦስ ክኸይድ ከሎ ምስኡ ከም ዝሓበሩ ከም ዝረድእዎ እውን እዩ ዝገልፀልና ማለት እዩ እዚ ብምግባርኩም ሰናይ እዩ ነቲ ሰናይ ነገርሲ በቲ ይኹን በቲ ኣይሕባእን እዩ ፅቡቅ እንተ ደኣ ኮይኑ ኩሉ ግዜ ፅቡቅ እዩ ሕማቅ እንተ ደኣ ኮይኑ ከዓ ሕማቅ እዩ በቲ ድገመርኩሞ ግን ኣነ ሕጉስ እየ ዝያዳ ከዓ ካባይ ንላዕሊ ከዓ ኣምላኽ ከዓ ሕጉስ ይበኣኹም ይብሎም ኣሎ ይኹን እምበር እቲ ኣብዚ ተጠቂሱ ዘሎ ኣብ ቆሮንጦስ እተቐበሎ ዘይኮነስ እቲ ኣብ ተሰሎንቄ ከምኡውን ተፃሒፍልና ብተደጋጋሚ ዝልእከሉ ዝነበረ እዩ ዝገልፅ ማለት እዩ እቲ መሃብኩም ኩሉ ብልብኩም እዩ እቲ ዝተዋሃበ ከዓ ንዓይ እዩ ንዕኡ ክብሎ ከሎ ግን እቲ ህያብ ንዕኡ ዘይኮነሲ ናቱ ፍረ ምዃኑ እዩ ዝገልፀሎም እንዳሎ ትዝሃብኩሞ ብልብኩም እዩ እቲ ህያብኩም ከዓ ንዓይ እዩ ንዓይ ግን እንታይ እዩ ኣኽሊለይ ምዃንኩም ሓጎሰይ ምዃንኩም እዩ ዝገልፀለይ ዘሎ ንሱ ፍረናትኩም ምዃኑ እዩ ዘርእየን ደሎ እዩ ዝብለሎም ካልኦት ሰናይ ቅድም ይገብሩ ይግበሩ ድሓር ኣነ ከምኡ ክገብር እየ እናበልና ክንፅበ የብልናን እዚ ከዓ ሓደ ግዜ ንገብሮ ነገራት ኣሎ እንታይ እዮም ክህቡ እንታይ እዮም ክሰርሑ ንሕና ድሕሪኡ ኢና ክንሰርሕ ምባል ኣይኮነን ንሕና እንታይ ትግባአና ንሰብ ከይተፀበና እናትና ክንገብር ይግባአና በይንና እኳ እንተኮንና ይብለና ንቅድሚት ክንስጉም ኣለና በይንና እኳ እንተኮንና ንቅድሚት ክንስጉም ኣለና ዝያዳ ከዓ ኣቦታትና ኣብዚኣ ኣስፋሕ ኣቢሎም ክገልፅና ይኽእሉ እዮም ቅዱሳትና ጥበስ ኣብ ግዜ መናፍቅነት ኣርዮስ እንታይ ኢሉ በይኑ ከምዚ ኢሉ መጎተ ዓለም ኣንፃርካ
እንተላዒላ ኣላ ይብልዎ ኣነ ከዓ ኣንፃር ዓለም እየ ይብሎ ምክንያቱ ንሱ ጥራሕ ተሪፉ እቶም ካልኦት ሕራይ ሕራይ ኢሎም ክቕበልዎ ምስ ጀመሩ ዓለም ኣንፃር ኣትናሲዎስ እንተኮይና ኣትናሲዎስ ከዓ ኣንፃር ዓለም ኢሉ መጊቱ ማለት እዩ ኣየገድሰንን እዩ ዋላ በይነ ክርስቶስ ምሳይ ኣሎ ኢሉ መጊቱ ማለት እዩ ከምዚ ከዓ ከምቲ ቦታትና ዝገብሮ ከምኡ ከዓ ክንገብር ይግባአና ማለት እዩ እታ ቤተክርስትያን ክንህብ ከተተባዓና ከላ ንምንታይ እተተባዓና መንፈሳዊ ጥቕምና እያ እትደሊ ዘላ ገንዘብ ደልያ ኣይኮነን ምክንያቱ መንፈሳዊ ዕቤት ዘለዎ ሰብ ከይተባሃለ እዩ ዝገብር ማለት እዩ ዕሽሩ ይኸፍል ትድግቦ ይገብር ቤተክርስትያን ከዓ ከተባብዕ ጉባኣ እዩ ብብዙሕ ፍረ እምነትና ኣስማትና ኣብ መፅሓፍ ሂወት ክፀሓፈልና እያ ትደሊ እዚ እቲ ዕላማ ናይ ቤተክርስትያን ከዓ እዚ ምክንያቱ ትግብእና ምስ ንገብር ኣብቲ ናይ ብሓቂ መዝገብ ምስ ንኣቱ እቲ ናትና ኣብ መፅሓፍ ሂወት ይፀሓፈልና ማለት እዩ ግብርና ወይ ከዓኒ ኣምላኽናን መፅሓይናን ኢየሱስ ክርስቶስ ኣብ ቃለ ሂወት የስማዓልና ትብል ቃል ከዓ ሽዑ ንሰማዕ ማለት እዩ 9:10 ኣቱም ፍቁራተይ ኣምላኽ ነቲ ነዞም ቅዱሳን ዘገልገልኩሞውን እተገልግልሞምን ዘለኹምን ግብርኹምን ንስምኩም እውን ዝገበርኩሞን ፍቅርኩም ዝርስዕ ገፋዒ ኣይኮነን እሞ ብኣኻትኩምሲ ከምዚ እኳ እንተ ተዛረብና ዝሓይሽን ንምድሓን ብዝኸውንን ንእመን ኣለና ገፋዒ ኣምላኽ ኣይኮነን እቲ ህያብኩም እቲ ብቐንዱ ዘደልዮ ነገር እኳ እንተ ዘይኮነ በቲ ህያብኩም ግና ኣመስግነኩም ኣለኹ ኣነ ክያብኩም ደሊ ኣይኮንኩም በቲ ህያብኩም ግን ናይ ብሓቂ ኣመስግነኩም ኣለኹ ምክንያቱ እሱ ይኮነን ደሊ እምነቶም እዩ ዝደሊ ናብ ኣምላኽ ክፅጉዑ ይደሊ እምበር በቲ ህያብ ኢሉ ይኮነን ድውድሶም ደሊ ውዳሴ ኮንቱ ክኸውን ኣይደልን እቲ ብእምነት ዝገበርክሞ ውህበት ንሃዋርያ ጳውሎስ ኣይነበረን ከምቲ ኣብ ቅድሚ ኣምላኽ ዝወሃብ ጥዑም ጨና ንምዝካር እዩ ዝገልፅ ይብሉ ኣብቲ 18 ተገሊፃ ኣላ ሕጂ ግና ኩሉ ኣለኒ ምስ ትርፉ እውን ኣለኒ እቲ ካባኻትኩም ብኢድ ኤጳፍሮዲጦስ ዝመፀ ምዑዝ ሽታ ስሙር ንኣምላኽ ዝሕጉስ መስዋእቲ ምስ ተቐበልኩ ድማ መሊኤ ኣለኹ ሓጎስ ተሰሚዕና ኣሎ እዩ ዝብሎም ደሎ ማለት እዩ ውህበትና ኣብ ቅድሚ ኣምላኽ ከም መስዋእቲ ተቐባልነት ረኺቡ ሃዋርያ ጳውሎስን ንሰብ ፊልጵ ዝጸለዮ ጸሎት መሰረት ናይቲ ኣብ ቅዳሴ ዝግበር ጸሎት እዩ ዘርኢ ኣብ ቅዳሴ ኩሉ ግዜ ጸሎት ኣሎ ተወከፍ መባኦሚ መስለኒ ትብል ተለተጋጌ ኣቦታትና ድሓን ክሕግዙን እዮም ግን ነቶም ዘምፁ ማለት እዩ ሒዞም ዝመፁ ነቶም ዘይብሎም ከዓ ከይተረፈ ብልቦም ግን ዝሓቡ ክህቡ እንዳደለዩ ዘይብሎም ኢሉ ጸሎት ዝግበረሎም እቲ ዝወሓበ ጥራሕ ደይኮነሲ ኢንፋክት ካብኣቶም ንላዕሊ እቶም ዘይብሎም ሞ ብሕልንኦም ግን ክህቡ ድደልዩ ሞ ዘይብሎም ንዓቶም ከዓ ከም ድፅለየሎም ማለት እዩ ከም ዝቕበለሎም ኣምሎም ማዕለያ ዘይብሉ ሃፍቲ ፀግኡ ክህቦም እዩ ንዓና ዘይኮነስ ክብሪ ንኣምላኽ ይኹን ይብሎም ኣብ መወዳእታ እቶም ምሳይ ዘለዉ ኣሕዋት ሰላም ይብልኹም ሃዋርያ ጢሞቴዎስን ካልኦት ኣብ ሮሜ ዝነበሩ መሳርሕተይ ይብሎም ኣብ ሮሜ ተኣሲሮም ዝነበሩ ምስኡ እውን ከምኡ ይብል ካብ 21 ክሳብ 23 ዘለዋ ነቶም ምስኡ ዘገልግሉ ዝነበሩ እያ ትገልፅ ነቶም ብክርስቶስ ኢየሱስ ቅዱሳን ንነፍሲ ወከፍ ሰላም በልዎም ኩሎም ኣብቲ ቤተክርስትያን ዘለዎ ማለት እዩ እቶም ምሳይ ዘለዉ ኣሕዋት እውን ሰላም ይብልኹም ኣለዉ ኩሎም ኣሕዋት ቅዱሳን ምናዳ እቶም ካብ ቤት ቄሳር ዘበሉ ሰላም ይብልኹም ኣለዉ ጸጋ ጎይታና ኢየሱስ ክርስቶስ ምስ መንፈስኩም ይኹን ኣሜን ኢሉ በዚ ደብዳቤኡ ይዓጽም ማለት እዩ ክብርን ምስጋናን እግዚአብሔር ኣምላኽና ይኹን ጽኒልኩም ስለሰማዕኩም ኣብቲ ትገብሮ ጸሎት እግዚአብሔር ጽኒሉ ይስማዕኩም ዲያቆን ናባኸ አሜን ቃለ ሕይወት ይስማዓልና አሜን ቃለ ሕይወት ይስማዓልና ንኩልና ዕድመን ጥዕናን ይሃበልና ናይ ኣገልግሎት ዘመንኩም ይባርኽ እምበኣር ካብ ዝቐፂልና ከምቲ ልሙድ ሓንቲ መዝሙር ክንዝምር ኢና ኣይፎን ፍሬታ ይመስለኒ ሓንቲ መዝሙር ክትዝምርና ሕራይ እሞ ምዛ ትምህርቲ ተማሃርናያ ትኸይድ ኢለ ሓሲበ ሞ ኣምላኽ ሓግዘኒ ሕራይ
ሕጉስየ ብኣምላኸይ ባሂልዎ ዘለልበይ ውሉድ ኣምላኸይ እንካብ ኮንኩ እንታይ ኣሎ ዘይረኸብኩ በቲ ዝህበኒ ዓጊበለኹ ተመስገን ተመስገን ሕጉስየ ብኣምላኸይ ባሂልዎ ዘለልበይ ውሉድ ኣምላኸይ እንካብ ኮንኩ እንታይ ኣሎ ዘይረኸብኩ በቲ ዝህበኒ ዓጊበለኹ ተመስገን ተመስገን ሕጉስየ ብኣምላኸይ ባሂልዎ ዘለልበይ ውሉድ ኣምላኸይ እንካብ ኮንኩ እንታይ ኣሎ ዘይረኸብኩ በቲ ዝህበኒ ዓጊበለኹ ተመስገን ተመስገን ኣሜን ኣሜን ምስጋና ንኣምላኽ ይኹን ንሓብትና ፍሮይድ ከዓ ዝማሬ መላእኽቲ የስምዐልና ኣሜን ምዛ ክዝመር ዝፀንሐት መዝሙር ምስኡ ዝኸይድ ኣስተንትኖ ካብ ቃል ኣምላኽ ሓሳብ እንተለና መድረኽ ናባኹም እዩ እሺ ኣቦና ኣበይ መርጌታ ሓሳብ ኣላቶም ኤርምያስ 15:16 ከም ብባየ ምስ መግለፂ ያዶ ትገብሩልና መርጌታ እሺ ናይ መምህርና ጥቕስያ ኤርምያስ ምዕራፍ 15 ቁጥሪ 16 ከም ብባየ ወእግዚአብሔር ኣምላኽ ሰራዊት ቃላትካ ምስ ረኸብኩ በላዕክዎ ብስምካ ተሰሚየ እሞ ቃላትካ ሓጎሰይን ፍስሐ ልበይን ኮነኒ እያ ትብል ስለ ቃላቱ ሽም እግዚአብሔር ኣምላኽና ይኽበር ይመስገን ካልእ ተወሳኺ ሓሳብ ዘለና ደቆን መሓሪ ሓንቲ ላሞ ኣነ ከዓ ኣብ መዝሙር ዳዊት ምዕራፍ 120 ዳዊት ናብ ቤት እግዚአብሔር ንኺድ ምስ በሉንስ ተሓጎስኪ ኢሉ ኣሜን መዝሙር ዳዊት 120 ቁጥሪ 1 ናብ ቤት እግዚአብሔር ንኺድ ምስ በሉኒ ተሓጎስኩ እትብል ጥቕስያ ጠቒሳትልና ቃለ ሕይወት የስማዓልና እስኪ ጥቕሲ 120 ኣይኮነትን መስለኒ ደጊመ ቸክ ገብረየ ያ መዝሙር 122 ቁጥሪ 1 ናብ ቤት እግዚአብሔር ንኺድ ምስ በሉኒ ተሓጎስኩ እያ ትብል ክብርና ኣምላኽ ይኹን ኣብ ቤቱ ስለ ዘለና ሕጉሳት ኢና እሺ ካልእ ተወሳኺ ኣስተንትኖ እንተለና እታ መዝሙር ዲያቆን ሓንቲ ደኸብ እሞ ሽቦና ኣብ መዝሙር ዳዊት መዝሙር 4 ቁጥሪ 7 ካብቶም እኽሎምን ወይኖምን ምስ በዝሐ ዝሕጎስዎ ኣብሊፅካ ኣብ ልበይ ሓጎስ ኣንበርካ ኣሜን ቃለ ሕይወት የስማዓልና ኣቦና መዝሙር ዳዊት ምዕራፍ 4 ቁጥሪ 7 እያ ካብቲ ቶም እኽሎምን ወይኖምን ምስ በዝሐ ዝሕጎስዎ ኣብሊፅካ ኣብ ልበይ ሓጎስ ኣንበርካ ኣሜን ክብርን ምስጋና ንኣምላኽ ይኹን መድሃኒ ዓለም ትብል ዘላ ናይ መን ትኸውን ኣነ ዲያቆን መሓሪ ሂወት I don't know why መድሃኒ ጀሚላ ንማልባት ሒዝያ ስለ ዝነበርኩ ንኣኼባ ንሳት ትኾን ማለት እዩ I don't know ከብላይ ድሓፍያ ኦኬ እናተይ ከዓ ኣብ ማቴዎስ ምዕራፍ 11
28 29 30 كعب حدا اللوا مر بكارتا 28 زتكر أبا أخلكم ماشي دغادي دامبر أتم كلكم تسعروا تصور زخبدكم أنا خعرفكم نباي نعو أنا لوهي لبي وين تحتيو عرتي فكشيو تصوري وين قليلي مو عرتين تصورن خابي وين تمهارو ننفسكم كا عرفتي ترخبو إخوم مستات إذا 28 أمين 29 3 مستات مرت تمهارنايا قرتي تخير كوينا تسمعت ماشي صبوك علي وقت يسمع لنا thank you وانجيل ماتيوس 11 كعب 28 كساب 30 ايوه thank you دياكون الشيء حسن رزنت في الدور اللخو رزنت أما رزنت ايوه مزمور تشعته ቁጥር 1 ቁጥር 2 ኣርእስታን ምስጋናን እትቆኑት ዝፈርድ ኣምላኽ ትብል ብምሉእ ልበይ ንግዛእ መዝሙር 9 1 2 ብምሉእ ልበይ ንእግዚኣብሔር ከመስግኖ ኩሉ ተኣምራትካ ክነግር እየ ብኣኻ ክሕጎስ ክትሰህን ወልኡድ ስምካ ክዝምር እየ آمين علي هو يسمع لنا مزمور داويد معرف 9 قطر 1 قطر 2 نيرن ساملو دياكون الشيء دياكون حاونا نقع سلام متخا السلام عليكم يعقوب معرف عمشه ودع السلسلة أما أكلكم الشيء حسارة متفرات تسقم انتلو يسألي حقوس دوالو يزمر علي هو يسمع لنا حاونا دياكون ساميل ملكتي يعقوب معرف حمشته قطري 10 سلسته ماشي قال توسخ انت لنا ዲያቆን አይዶኖ ኣብ እምባቆም 3:18 3:19 ኢሎም እንዲዮም ሃና ቴክስት ጌራትልና እሞኒ ኩሉ ግዜ ትሰደልና عفتنا هنا እግዚአብሔር አገልግሎት ይባርክ እንባቆም 3 18 19 ማለት እዩ እሺ ተንብበልና ዶ ኣነ ግና ብእግዚኣብሔር ባህ ክብል ብኣምላኽ መድሓንየይ እልል ክብል እየ እግዚኣብሔር እቲ ጎይታ ሓይለይ እዩ ንሱ ነእጋረይ ከም ናብ ዕራብ ይገብረን ኣብቲ በሪኽ ቦታ እውን ከመላልሰኒ እዩ ኦኬ I think I መስለን እሺ ቃልዮት ይስማዕ አሜን ቃልዮት ትንቢት ዕንባቆም ምዕራፍ 3 18 19 ያ ቃልዮት ይስማዕልና አራይ ስለ ቃላቱ ስም እግዚአብሔር አምላክና ይክበር ይመስገን ካብዚ ቀፂልና እምበኣር ካብዛ ክንመሃራ ዝፀናሕና ፊልጵስዩስ ምዕራፍ 4 ካብ 1 ክሳብ 13 እንታይ ተማሂርና እንታይ ኣስተንቲና ሓሳብ ክንህብ ኢና ኩልና ኣብዚ ክንመሃሮ ፀናሕና ብፍሉይ ደስ ዝበለና ደስተንተናየ ድተማሃርናዮ እሺ ማማ ተርሓስ ወልዱ إذا حاف عبيل كله مثلني يرى الله ترحس ولا تبل
ኢድሓፍ ኢላ ኣላ ምስለኒ እሺ ምናልባሽ ንዓንቲ ወይ ከይትኸውን ኣብዚ ሎሚ መምህርና ክምሁሩና ትፀንሑ እንታይ ተማሂርና ወይ እንታይ ኣነስተንትን ክንውስኽ ንደሊ ወይ ሕቶ እንተለና ናባኹም እዩ ኣቦታት ኣዴታት ኣሕዋታሓት ዲያቆን ሓወይ ሳምሎ እሺ ዲያቆን ሓውና ኣራይ ስለዝነበረና ግዜ እግዚአብሔር ይመስገን ሜን ምርተ ክለ ማርያም ከዓ እግዚአብሔር ናይ ኣገልግሎት ዘመንካ ይባርኽ ኣነስ እንታይ ክሓስብ ፀኒሐስ ሐዋርያ ቅዱስ ጳውሎስ በቲ ነፍሲ ወከፍ ኣስማት እናጠቐሰ ብዛዕባኦም ድሃይ ክገብር ከሎ ንርኢ እጅስ ንሕና ከዓ ነፍሲ ወከፍናሲ ድሃይ ሕድሕድ ክንፋለጥ ከምቲ ኣብ ቤተ ክርስቲያንና ተኣምሁ በበይናትኩም ምሽት ብለና ብቅዱስ ምስዓም ሰላም ሰላም ተባሃሉ ብኸምኡ በቃ በቲ ክርስቶሳዊ ፍቅሪ ነቶም ሰባት ድሃይ እናገበርና እዚ ሓደ ካብቲ ክፋል ናይ ኣገልግሎት ኮይኑ ክረኣየኒ ፀኒሑ እሞ ከም ኣገልገልቲ ከም ደቂ ቤተ ክርስቲያን ነንሕድሕድና ድሃይ ክንገብር ከም ዘለና ክብል ፀኒሐ ውሽተይ ሕቶ ግን ኣላትኒ ብዛ ድሌትኩም ዘበለስ ብፀሎትን ልመናን ምስናይ ምስጋና ኣብ ቅድሚ ኣምላኽ ይፈለጥ እምበር ብገለ እኳ ኣይትጨነቁ ትብል ፀሎትን ልማኖን ምስጋናን ክብለና ፀኒሑ እሞ ኣብዚአን ቁርብተይ ክትበርሃለይ ደለይ ነይራ ትኽእሉ ፀሎት ልማኖ ዝብላ ካልዮ ተስማዕለና ኣሜን ፅቡቅ ኣስተንትኖ ዲያቆን ሳሙኤል ሓውና መምህር ተኽሉ ናባኹም እያ እታ መድረኽ ናይ ሕቶን መልሲ እናበበና ኣቦታትና ኣለዉ እሺ ኣቦይ መርጌታ ክምልሱልናዮም ኣብታ ቁፅሪ 6 ድሌትኩም ዘበለስ ብፀሎትን ልማኖን ምስናይ ምስጋና ትብል ዘላ እታ ፀሎትን ድሓን ኣቐዲሞም መምህር ተኽሉ ገሊፅኩማ ስለ ዝኾንኩም ሲ በታ ፅሕፍት መሰረት ግለፁልና ድሓን ታሻሽ ይቀኒል ብምጌት ታሻድሸይቲ ሲ ኣብታ ፀሎት ትብል ምስ ኣምላኽ ምዝራብ ማለት እዩ ኢና ኩሉ ግዜ ከምኡ ኢና ንብል ፀሎት ክንገብር ከለና መፅሓፍ ቅዱስ ከነንብብ ከለና እንታይ ኢና ንገብር ኣምላኽ ንዓና ይዛረበና ኢና ንብል ሙሽ ቃል ኣምላኽ ስለዝኾነ ህያው ቃል ኣምላኽ ህያው ዝኾነ ንዓይ ዝብለንን ንዓኹም ዝብለኩምን ንምኩላትና ሓንቲ ዓይነት ኣንቢብና ከለና ሲ እቲ ንኣምላኽ ንዓና ተድልየና ሽዓዓ ድህበና ህያው ቃል ኣምላኽ ስለዝኾነ ፀሎት ከዓ ምስ ኣምላኽ ምዝራብ ማለት ፀሎትካ ትዛረብ ማለት ምህለላ ክንብል ከለና ግን ልማኖ ምቕራብ ማለት እዩ ልማኖካ ተቐርብ ኣለኻ ምስ ኣምላኽ ምርኻብ ምክንያቱ ምስ ኣምላኽ ከተዕልል ትኽእል ኢኻ ፀሎትካ ምስጋና ከዓ ስለ ኩሉ ነገራት ንዘለኣለም ኣብቲ እንትንተና ማለት እዩ ንዘለኣለም ምክንያቱ ትማሊ ስለ ዝገበረለይ ትማሊ መስግነየ ተወዲያ ማለት ኣይኮኑ ንዘለኣለም ከም ኣብ ኩሉ ግዜ ዝገብረልና ምክንያቱ ህያው ስለዝኾነ እቲ ህያብ ናቱ ህያው እዩ ሓንሳእ ምስ ሓበ ዘየሕድግ እዩ ንሕና ኢና ንገድፎ ነቲ ህያብ ዳ እምበር ዝያዳ በኣ ከዓ ኣቦታትና ክምልእ ኣለዩ ቃለ ሂወት ተስማዕልና ኣሜን ቃለ ሂወት ተስማዓልና መምህር ቁርብ ተንኪፈ ክኸውን ተስፋ ገብር ዲያቆን እዋ ኣቦና ተወሳኺ ሓሳብ ንለኩም እሺ ኣቦና ብርህቲ ኣይሎም ኣለው ደውሳኽ ነገር የለን ማለት እዩ ኦኬ ዶክተር ፅጋብ ኢድኩም ሓፍ ኣቢልኩም ኣለኩም መስለኒ يقنلنا ممبر تخلال مريم حكي زمن أقلقلت يبارخ وصبو تماهرنا أنا خبت زستنتم كوسي كل جزء بيت أملاخ كان أقلقل كل ناسي
مس أملاخ دأمبر نخال كين رئي تعباي مخلوق وينا تسمعتني نخين رئي مالت نزود سكا ويكأن نزنقفكا وينسنقفكا ديكونس نتتقوو زلخا نتنا أملاخ نبيت أملاخ بالكا غيركا تقلقلو زلخا ويتسرحو زلخاس ودسا وي نقفيتا نختلخبل ويلكا ويكا أنت تنقفكا تسفاهت قولست أنت توديسكا خا فنان كسمعكا زي كونسي تأقلقلوسي بلبي نبيت أملاخ نكزابير كا خم تقلقلو زلخا مفلات عباي مخلوق بينا تسمعت من عاي كستنتن أمسي مشدالكا يعني اللي صبغ دكتور صقاب صبغ أسنتنا ناي بحكي نسب قريفنا نجزابير كنتمت كم زلنا عباي أسنتنا نجزابير كالي وتسمع لنا اسمع سلسة يدر له أنا هيوت نعيدخ ولا نخل أوكي حيوت هو بدحريا معزة أوكي ماما معزة أنا خستنتنا خلوكم دكتورة وين قرط أبي الوعي مساعة تخيل دكتور تقاو ممهر تخلو بطعمي تسر لي ناي بحكي بحلف زحجة تمهرناها أمستن حنا زلنايو تخيل كوينا تسمع نخل جزية متشم مسانا زخيلي خم تزبلونا بوتاتنا إزيس نخال نعنا زمهري برتمنا قدم سي حليفهم نحنا قل بعل هواريات باولوسي نعنا خمهري إزي نقر زي نمهارو زلنا أبتا ممهر تخلو أبتا شمنتن تشعتن نيراناني إذا استنتنا مسأنكا ممهر تخلوين بدن بيجيرو قليت وعيو إتا حق الزخانة بقنعنا بقالات زتوكلة حقنا أمنت حقنا تكبر نخبر أملاخ زتخوري فتحاوي تخلات نصف سنة مقبار مس جزار سنة فقري زملقو نعملاخ بحزبلو إلو بدن بيجيرو تنتينو لنايو هجي عبتا أترخن بباخر لغتا شو من تنتشعتنسي نسا عندنا بنيرة تخلها بدنا مجلس واجن انتي تبلا بزياسي بزي ترى حواتي حق زبلي رزنت زلو زبلي قنع زبلي نصح زبلي تسفاوي زبلي صبقي وري أمين طبق وري زلو زبلي قال دنجت انت خوينو قال نعدون انت خوينو بقو حسابو نتخاباي التمهاركمو التقبلكمون زي سبقكمون أبايون زرعكمون إزي قبروا مو أملاخ سلام مساقاتكم كخوني حجي عب سلسة وين تمهرنا نيرنا بزر عصرت شوعتي حواتي نعي مسولو كمتين نحنا أرعايا زخون كناكم أبقاتهم كومو إلوم زمالالسو أستبهلو حجي زي أسكولنا نعنا أبز بيت خريستيان نمالالس علنا مو كمي جيرنا نمالالس كم زلنا كنبر كم زلنا أبحكي أبتي أملاخ فوتو من قدي كنبل كم زلنا كستنتنا خلخو أبتا أسرة تشعتوين كم أخذ كل أبنا يقوين إذا ما يقوم قصري معرف حد عسران كلتن قبرتك قال كنو رؤسكم النات أبركم سمعت تراي تخونو حجزي أم كلن كنت نحزن كلنا نعناي نخيد لنا نسمع لنا جن أب قبرخو نوعلو إتي تراي سمعنا خن كيزي كونسي أب قبرخو نوعلو خمتي هاريات باولوس كم هروم زنبرة نحنا خالنزي أب قبرخو نوعلو بحلفي بتخريستيان دامس أناسي بتخالنا متن كندا أدر تخونوين نشتي كن أب قبرخو نوعلو خنفتنا لنا حجي أملاك كل جزي أنا حكي من قد حكي بلنا له نحنا خابتنو قبر النجاراتك أب حق التمركزي خونا له وحجين مثالي بحا حدا بزي كنريو خلنا
ولا حجي بزي زقنا فستيفال كوريو خلخو حدا خستاي زبلو زمدين دا مصير نعاق وسدين دا إزي أنا حجي كريو خلخو ندحر زي تأمن له خين كان نتزمدك دروب يركا كيدا لك تحقي الساعة نحن زمدي وين ما حزاي لجن كخيدي بالليل مو الساخستنتنا تسنيحي ويك أخلوت كاملوا لي ويدخلوا نستخدم بلاد لي thank you علي وقت يسمع لنا الشيء كاله توساخي يا كنت رخاص إيدا حفا بلال I don't know أنتو إيدا ولا نحجي هو عدل هي بيانيرا جين أي سمعتنا المسلني كاب عنتو يحفي لانيرا مأزاون إداوتي أنا را مثلا الله هو ما أزان دحر هالليخي ناباخيو زابير الرجاء قرأت آمين آمين كبر مسكانا مدحاني آدم يكون ممر تغل حوي زابير ممديسو مغلاط يبزي حالك معها أنا أقول كل زمان أبارغ ديكم حوي كبرنا أملاخ يكون فرقو مكينا دا زوركو فرقو حاجة زام ساعتو كندي سمعكم نيري أجي أبتاناي حقኛ ክርስቲያንሲ ውዳሴ ዘይደሊ ምዃኑ ብጣዕሚ ናይ ብሓቂ ክርስቶስ ዝጠዓመ ወይ ሲ ክትውድሶ ከለኻ ወይ ክትንእዶ ከለኻ ብዙሕ ኣይ ብውሽጡ ክብሪ ንኣምላኽ ይብል ንዓኻ እውን ከምኡ ይምህረካ ማለት እዩ ፅቡቕ ብጣዕሚ ውዳሴ ግን ኣብዚ ህዝብና ክንሪኦ ከለና ሕጂ ንኣብነት ደረፍቲ ይውድሱ ብጣዕሚ ይውድሱ ግን ዘይኮነ እዩ ዘይፅብቕቲ ፅቡቕ ዘይምልኩዕ ምልክዐኛ ሓፂር ከለኻ ነዊሕ ብሻሎ ኩሉ በቲ ናይ ዝኾነ ናይ ዓሌት ዲና ገለ ዲና ኩሉ ኣቢሎም እንታይ ካብ ገንዘብ ከመይ ጌርካ ተኣቱ ጥራዮም ዝደልዩ ዶ ኣንበረይ እቲ ሓቀኛ ዝኾነ ኣይኮነን ንሕና ከዓ ነቲ ውዳሴ ሰሚዕና ስኢልና ንስዕስዕ ማለት እዩ ሕጂ ኣብ ክርስትና ግን ከምኡ ከም ዘይኮነ እቲ ክርስቲያን ዝኾነ እግዚኣብሄር ይመስገን እንዳበለ ትሕትና ፍቅሪ የርኢ ማለት እዩ እቲ ፈቃር ሰብ ከዓ ኢልና ፈቃር ሰብሲ ኣይልወጥን ኣብ ሕማቕካን ኣብ ፅቡቕካን ኩሉ ሻዕ ፈቃሪ ኣብ ረሃዋኻን ኣብ ሽግርካን ኩሉ ግዜ ፍቅሩ ኣሎ ምሳኻ ኣብ ክሕግዝ እዩ ዝፍትን ከፃናንዓልካ እዩ ዝደሊ ኣብቲ ናይ ባእሲ ከዓ ኢልና ባእሲ ከዓ ሕጂ ዝበዝሕ ቁርብትን ክፋቢልዎ ነይሩ መምህር ተክለሓወይ ሓደ ሰብ ክበኣስ ከሎ ወይ ክትበኣስ ከለኻሲ ቅድሚ ናብ ጓይላ ምውፃእኻ ኣብቲ ማለት ጓይላ ክብል ከለኹ ቅድሚ ኣብ ሓፋሽ ድብልቕልቕ ዝበለ ኣብ ክንዲ ምበኣስ ተጓህር ምስቲ ዘቐየመካ ምስቲ ዘቐየምካዮ መጀመርያ ክትራኸብ ከለኻ ኣዝዩ መፍትሒ ኣለዎ ኢለ ይሓስብ ነይረ ማለት እዩ ንኣብነት ሕጂ ብናይ ቸርች ጉዳይ ተኮይኑ ኣብ ክንዲ እኩብ ሰብ ከሎ ትዝርብ ባእሲ እውን ዝስፋሕፋሕ እዝን እዝን ቅሬታ ኣለኒ እዝን እዝን ደስ ኣይበለኒ እዝን እዝን ከዓ ኮይኑ ኣሎ እሞ ሰብ እንዲኻ ክመስለካ ክእል እዩ ግን ከረዳእኸ ምስ ረድኡኻ ግን ትሕት ክትብል ከም ዘለካ ሕጂ ዘናዕብ ነገርሲ ከነበጋግስ ከም ዘይብልና እንታይ ደኣ ኩሉ ሳዕ ፍፁማት ስለ ዘይኮንና ንሕና ሰብ ስለ ዝኾንና ማንም ሰብ ክጋገይ ይኽእል እዩ ክትራዳዳእ ግን እታ ዝበለፀት ፅብቕቲ ምክንያቱ እስኻ ከምኡ ብምዝራእኻ እንምንታይ ምእመናን ኢኻ ትብትን ዘለኻ እንምንታይ ሰብ ኢኻ ካብ ቤተክርስትያን ተልግሶ ዘለኻ ብሰንክኻ ማለት እዩ ዘይነስተንትን ሰባት ስለንበዝሕ ኣብ ዓለም ማለት እዩ እቲ ዘስተንትን እቲ ዝፈልጥ ያዕ ክብል ይኽእል እዩ ማለት እዩ ግን ከምዚ ዓይነት ክህልወና ከም ዘይብሉ ቅሬታት ኣለካ እዚኣን እዚኣን ኣቦ ደስ ኣይበለትን እዚኣን እዚኣን ሓወይ ዋላ ኣብ ምሕዝነት እውን ተኾነ መሓዛኻ ተኮይና ቅንዕቲ ተኮይና እዚኣን እዚኣን ደስ ኣይበልክን እዚኣን እዚኣን ኣቐየርክን ኣለኻ ፍታሕ ብእዋኑ ኣብ ክንዲ ብደገ ባእሲ ተብዝሕ ወይ እውን ስኢልካ ተቐሓሒርካ ከለኻ ካብ ትበኣስ እዚ ክኸውን ከም ዘይብሉ እዚ ተረዲኤ ዝኾነ ዓይነት ቅሬታ እንተለካ ነቲ ሰብ ዳይረክት ክትዛረቦ ከም ዘለካ እዝን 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 ኣቐይርካኒ ደስ ኣይበለኒ እዝን እዝን ጌርኩም እዝን እዝን ተባሂሉ ኣሎ ኢልካ ሕጂ ይፍታሕ ማለት እዩ ኣብ ተቐያምን ኣብቲ ተቐይሙ
ዝቕየመሎ ዘሎ ሰብ ከዓ ዘይፈለጠ ይፍታሕ ሕጂ ኣብ ክንዲ ን100 ሰብ ትብክል ክልተ ሰብ ከምካ ክትረዳዳ ትኽእል ኢኻ ብሓፈሽኡ ዋላ ኩሉ ናይ ፖለቲካ ድዩ ዋላ ናይ ክርስትና ድዩ ዋላ ናይ ኤኒ ፍቕሪ ዘለዎ ናይ ኣምላኽ ዝፈትዎ ዘበለ ብኸምዚ ተዝኾንሲ ክንደይ ሰናይ ነይሩ ኢለ ይሓስብ እና ውዳሴ ኮንቱ ከዓ ፅቡቅ ከም ዘይኮነ ከዓ ኣረዲእና እሞ እግዚኣብሔር ተመስገነ ይኹን ክንነብረሉ ይርዳእና ናይ ኣገልግሎት ዘመን ከባረኽ ዲያቆን ሓወይ እግዚኣብሔር ከዓ መመሊሱ ኣብታ እንዳ መድሃኒ ዓለም የንብርካ ይغنيلك አሜን። የቀኒልና ቃለ ሕይወት ይስማዕልና ናይ ኣገልግሎት ዘመንና ይባረክን ኩለና። እሺ ካለ ተወሳኺ ካለ ተወሳኺ እንተለና እንውስኾ ሕቶ ይኹን ርእይቶ ሓሳብ ኣስተንትኖ ወይ እውን ተወሳኺ መብርህ እንተለና ዲያቆን ይሓ ሰብ ሓሳባት ክሳዕ ዝህቡ ናትካ ግበር ክስዖ ይድሓን ማነሲ እሺ ፈቃድ እንድሕር ኮይኑ ኣብታ ቁጥሪ 13 በቲ ሓይሊ ዝህበኒ ብክርስቶስ ንኽሉ እኽእሎ እየ እትብል እያ ንእሽተይ ብዛዕባ ከስተንትን ደልየ ኩልና ኣዚና ንፈትዋን ንደጋግማን ብጣዕምቲ ጥቕሲ እያ ኣሕፀር ኣቢለ እንታይ ክብል ደልየ ሰብ ብብዙሕ መገዲ ብብዙሕ መከራ ክሓልፍ ይኽእል እዩ ኣብ ሂወት ብዙሕ ክፍተን ይኽእል እዩ ካብ ገዝኡ ጀሚሩ ካብ ኣቦኡ ካብ ኣዲኡ ካብ ኣሕዋቱ ካብ ጎረባብቱ ካብ ቤተሰቡ ካብ ዝፈልጦምን ዘይፈልጦምን ብዙሕ ነገር ክመፆ ይኽእል እዩ ሰብ ብብዙሕ ነገር ክፍተን ይኽእል እዩ ብስደት ክፍተን ይኽእል እዩ ብናብራ ክፍተን ይኽእል እዩ ብስራሕ ክፍተን ይኽእል እዩ ብንጌራ ክፍተን ይኽእል እዩ ብጥዕና ምስኣን ክፍተን ይኽእል እዩ ኩሉ ከዓ ተሰጊሩ ኣብ ራህዋ ይበፅሕ ማለት እዩ ሕጂ ኩሉ ግዜ ክንሕዛ ዘለና ኣብ ርእስና መከራ ምስ ሰገርና ሽግር ምስ ሰገርና ካብ ሕማም ምስ ሓወና ከምዚ ስለ ዝገበርኩ እንዲ ሓውየ ከምዚ ስለ ዝገበርኩ እየ ነፃ ወፅየ ከምዚ ስለ ዝገበርኩ እየ ኣብዚ በፂሐ ክንብል ዘይኮንና ዘለና እቲ ኩሉ ዝተሓልፈ በቲ ክርስቶስ ዝሃበና ሓይሊ ምዃኑ ጥራይ ክንኣምንን ክርስቶስ ከምዚ ስለ ዝገበረለይ እግዚአብሔር ስለ ዝረድኣኒ እግዚአብሔር ስለ ዘናገፈኒ እግዚአብሔር ስለ ዝመሓረኒ ኢልና ኩሉ ግዜ ሽም ኣምላኽ ከነልዕል ምክንያቱ ብዘይ በኣይ ምንም ክትገብሩ ኣይትኽእሉን ኢኹም ተባሂልና ኢና ሰብ ለይትን መዓልትን ስለ ዝተማሃረ ስለ ዘንበበ ስለ ዘፅንዐ ኣይኮነን ኣብ መመረቕታ ዝበፅሕ ሕክምና ስለ ዝተመላለሰ መድሃኒቱ ስለ ዝተኸታተለ ኣይኮነን ሰብ ጥዕና ዝረክብ ስለ ዝጎየየ ስለ ዝሰርሐ ወፊሩ ስለ ዝኣተወ ኣይኮነን ሰብ ናይ ዕለት እንጌራ ዝረክብ ብዘይ ብኡ ምንም ክንገብር ስለ ዘይንኽእል ኩሉ ሂወትና ስጋዊ ይኹን መንፈሳዊ ምንቅስቃሳትና ኣብ ክርስቶስ ዝተሰረተ ብክርስቶስ ዝተማእከለ ብኡ ዝተጀመረን ብኡ ዝድምደምን እሞ ኩሉ ግዜ እቲ ሓይሊ ዝህበና ንሱ ምዃኑ ኣሚንና ብኡ ከም ዝኽኣልናዮ ገና ኣብ ዕዮ ኣብ ፃዕሪ ኣብ መገዲ ኣብ ሕማም ከለና ከዓ በቲ ሓይሊ ዝህበኒ ክርስቶስ ንኩሉ ክኽእሎ ኢልና ተስፋ ክንገብር ከም ዘለና ሽም ክርስቶስ ቃል ኣምላኽ ክሳብ ክንደይ ዓያይን ሓያልን ኣስላጥን ምዃኑ ክንኣምንን ኩሉ ግዜ ትዝ ክብለናን ይግባእ ማለት እዩ ምክንያቱ ብልምዲ እንታይ ኢና ንብል ዝኾነ ነገር እንድሕር ተዓዊትና ዋ ብዙሕ እንዴት ፅዒረ ንብል ኢና ዋ ከምዝን ከምዝን እንዴ ገይረ ኢና ንብል ግን እግዚአብሔር ተደይ ሓልዩ ሓለውቲ ንኾንቲ ይነቕሑ ስለ ዝብል ዝገበርና እንተገበርና እግዚአብሔር ተደይብሉ ኾንቲ እሞ ኩሉ ግዜ ሓይሊ ክርስቶስ ምሳና ከም ዘሎ ምሕረት እግዚአብሔር ኩሉ ግዜ ምሳና ከም ዘሎ ከነስተንትን ደስ ትብለኒ እዚኣ ከስተንትና ፀኒሐ ተወሳኺ ናይቲ ካልኦት ማለት እዩ
نزيع خطأ سلس دلو خير تسأني لكم سلس سمعكم نجزابير عملها تقبروا صلاة تسأني لي يسمعكم آمين قال هو تسمع لنا آمين قال يسمع لنا قال زو استخنت لنا أشي ما مرتغل مريم هاي دياكون هاي قال هو تسمعنا وابتانا يتصولت زلاسي انت اتبل افتا ناي محاب مالتيو ما انت اتم بعض قربو صليو قبل كلوسي حتى نبوتاتنا موبا حيزنا خنمت سلا زدلينا ناي قد انديو ابتي بيتا كريستيان ويس ايكون معناتو ن قربتي مالس كهبلا دحان نتم زقبلو قدس قربان زوسدو ناي قدن موبا حيزون كمصلوم انت را زي بلوم كوينو كمتي تصحف دبلنا مالتيو بتي دليتهم متن عصبهم درخو إيو زنقرنا مخنياتو تمتحفا جن دحن نبوتات قد فاسي موبا حيزنا خنمت يقبعنا ديو ويس يقبعنا أتحطو ديكون عخام تكون تخيلي تحطو أشي الحين أبوي ملاك سلامة ما أكلنا سلزلو أبونا ناباهم فقاد ندحر قينو دياقوني معصو قبر انديا نبي مرقيت حبهم دحانتا ساعتنا وندا قربتيا تحريانا المالك أش حسابا يا ثانك يو أش هاي ممر تخم مريم قال هيوت يسمع لنا دياقون مهارها زمن أقل كيبارخ كلهم حزب እግዚአብሔር موبا كان منسي يقبعنا دي حاونا ممر تخم مريم زي نعم حتى خوين زي كونس نعنا عبنت خوننا إيه مالتي أسرات بخرات قداميات زبهالو أبتي እምነት ኦርቶዶክስ ዝብል ትምህርትና ብሰፊሕ ርኢና ኢና እንታይ ምጽዋት እንታይ በሁራት እንታይ ኣስራት እንታይ ሞባ እንታይ ዕሽር ማለት እዩ ብሓፈሻ ግን ኣብቲ ሕጊ ሙሴ እንታይ ዝብል ኢትቆም እራቀከ ቅድመ እግዚአብሔር ይብል ማለት ናብ ቤት ኣምላኽ ክትመጽእ ከለኻሲ ጥራይ ኢድካ ኣይትምጻእ ኢሉ ማለት ስለዚ ይዕበ ይንኣስ ሓደ ግዜ ንሕናውን ዝያዳ ንሳንቲም ዳ ንቅርሽ ዳ እንታይ ከእትወላ ንብል ሓደ ግዜ እውን ከምታ በዓልቲ 2 ሳንቲም እቶም ኣምዳያ ምጽዋት ዝሰርሑ ኣማኢታ ሸሓት ስለዝለመዱ ምናልባት ትርጉም ዘይክህብዎ ክእሉ ወይ ከዓ ክጎድኡና ክእሉ ጎይታ ግን እዚ ወንጌል ኣብ ተገልጸ ሞገስ ሂቦም እሞ ዓቕምናቲ ሞባእ ክበሃል ከሎ ግድን ኣይኮነን ሳንቲም ማለት መብዛሕትኡ ግዜ كمو غيرنا إنا نريو جن اتي موبا نبلو موبا مالت قال مقالو هياب مالت إذا هياب زغاز تفعل على هيابات كون خيلي مالت كبرنا زخر سمو يكون سلازي اتي نهوبو مسواتين ابنة تاب ابراويان 10 تحمشة بارس بقونا أملاك كل ساعة مسوات مسجانا مالت نسمو زمنا فرخنا فرنا قرب لهم سلازي تزلنا مسجانا كخون خيل مهللا كخون خيل كمون هياب موبا كخون خيل طواف كخون خيل شمعة كخون خيل تصحف جن بزلنا كابت ذهبنا حزنا خنمز عند زيبلنا عن توي تقي سمي أمامر تخل ماريا تابع تخسيان ولا الله يفقدوا يهابوا ألبوم زي يفقدوا توقف لهم نتهم كهوز داليو زوهاب زي باللومون ما بقوم تقبل اللوم تبل مالتي سلازي بتزلنا بوزح يكون حدث بزرع يكون بزيرة هيابات كنهب كابت ذهبنا نجزاهير كنهب قديتها يتأزازي مالتي تملشات كون تسفى قبر كالا أبزنا يلوم تمرتنا انتا يستنتينا أب قصر عسران كلتان هواري قدس باولوسي كلهم تم قدسان مناناتهم كابيت كسار زبالو سلام يبلوهم اللويل እግዚአብሔር ሲ እቲ ቤት ቄሳር ሲ
ንጎይታ ኢየሱስ ክርስቶስ ዝጻረር ንትምህርቲ ሐዋርያት ንወንጌል ዝጻረሩ ዝነበሩ ፍሉጣት እዮም ማለት ብዙሕ ግዜ ንጎይታ ኢየሱስ ክርስቶስ ንቄሳር ግብሪ ኣይተሃቡ ኢሉ ኣነ ንጉስ እየ ኢሉ ዋላቶም ህዝቢ በጀካ ቄሳር ካልእ ንጉስ የብልናን ኢሎም ክጭድሩ ከለዉ ሐዋርያ ጳውሎስ ግን እግዚአብሔር ዝኸፈተ ኣፍ ደገ ዝዓፅዎ ስለ ዘይብሉ ኣብቲ ቤተ መንግስቲ ኣቲስ ካብቲ ቤተ መንግስቲ ካብ ቤተ ቄሳርሲ ክንዲዚ ዝኣኽሉ ንወንጌል ኣገልገልቲ ዝኾኑ ብሉፃት ሰባት ከፍርሙ ከኣሉ ናይ ብሓቂ ምስ እግዚአብሔር ዝዓይ ሰብሲ ኣምላኽ ከም ዝረድኦን ከም ዝድግፎን ነዚያ የስተንቲን እሞ ስለ ቃላቱ እግዚአብሔር ዝተመስገነ ይኹን ስለ ዝተዋሃበና ዕድል ከዓ ብልቢ የመስግን ብሩኽ ምሸት ይግበረልና آمين عليه يسمعنا رايم بار تاجيزي نأخلتيا نايم وداتا عدل كهب حساب ذهابه انتلو ويحطو بدهرين عببونا كبلوكم يبتولت كعطولنا مزازة مجيرم እታ ግዜ ትፈቅድ ተኮይና ኣነ ቁሩብ ሓሳብ ኣለኒ ንምጅማር ኣብ ፍቕዲ 4 رايم بار وسخ حساب تديبلنا ناببونا خنحلف ኢና ኣቦና ናባኹም ፕሮፌሰር ክፍላይ ሓሳብ ኣለኒ ንእሽተይ ይብሉ ኣለዉ ዲያቆን ሰማዕና ኣለኻ ኣይሰምዕ እንዲሉ ኣሎ ዲያቆን መኸስል ለዋላ እንታይ ዲያቆን ቀጽሉ ድሓን ቀጽሉ በይደተር ሚትያ ዘላ መስለኒ ናትወይ ራይምበር ኣብ ፍቕዲ 4 ብጎይታ ኩሉ ሰዓት ተሓጐሱ ደጊመ ተሓጐሱ እብል ኣለኹ ካብዚ ጥቕሲ ቅዱስ ጳውሎስ እንታይ መልእኽቲ ንወስድ ስለምንታይ ከተሓጐሱ ይብል እወ ዝኾነ ይኹን ሰብ ንጹር ሕርኽርኽ ዘይብል ኣተሓሳስባ ዝህልዎ ሓጎስ ይደሊ እኳ ደኣ ምድላይ ጥራይ ዘይኮነስ ኣብ ናብራ ሂወቱን ናብራእቱን ኩሎም ዝኣልዮምን ተሓልየሎምን ቤተሰብ ይኹኑ ፈተውቲ እቲ ሰብ ፍጹም እንተኾይኑ ከዓ ኣብ ጸላእቱ ኣይተርፈ ሓጎስ ንኽሰፍን ይተግህን ብዝተኻእሎ ይፅዕርን ኣብ ዓለምና ብዙሕ ርኢናን ሰሚዕናን በብወገና እውን ብዙሕ ተመኪርና ንነብረሉን ኣለና ስለ ዝኾነ እውን ብዙሕ እዋናት ኣብ ኣእምሮና ዝመላለስን ብልሳና ዝዝረብን ብዛዕባ ሓጎስ ከይከውን ይኽእል ቅዱስ ጳውሎስ ግን ብጎይታ ኩሉ ሰዓት ተሓጐሱ ደጊመ ተሓጐሱ ይብል እቲ ክስመረሉ ዘሎ ከዓ ብጎይታ ተሓጐሱ ዝብል እዩ እዚ ንክኸውን ከምቲ ኣቐዲሙ ብመምህር ከምኡን እንደገና ተጠቒሱ ነይሩ ኣብ ጥቕሲ 8 ሰፊር ዘሎ እንግደሰሉን እንነብረሉን ኣዎንታዊ ኣብነታት ፀጋታት ንዝኸውን ማለት ሓቂ ርዝነት ቅንዕና ዝፍቶ ጽቡቕ ወረ ደግነት ናዕዳ ዘበለ ኩሉ ምስ እንሓስብ እዩ ብመጠን እቲ ዝጸገወና ንእግዚአብሔር ስፍራ ምስ እንህቦ እቲ ኣብ ጥቕሲ 7 ሰፊር ዘሎ ኣብ ህይወትና ይነግስ ኣብ ጥቕሲ 7 ከዓ እቲ ካብ ኩሉ ኣእምሮ ዝበልጥ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ ኢየሱስ ክሕልዎ እዩ ናይ ሰላም ሃብቲ ብምርካብና ከዓ ብጎይታ ሓጎስና ይዓዝዝ ነቲ ብጎይታ ተሓጎሱ ዝብል ጥቕሲ ዝያዳ እተብርህ ኮይና እተራእየት ንጥቕሲ ከዓ ኣብ መጽሓፍ ኢሳይያስ ምዕራፍ 61
فقد عسرته كمتي أخليل أبرأسو زدف مرعوي كمتا بسلمات تسلمت مرعات እግዚአብሔር ልብሲ ምድሓን አልቢሱኒ ብመርግፍ ጽድቂ እውን አልጎልቢብኒ እዩ እሞ ብእግዚአብሔር ኣዝየ ሕጎስ ነፍሰይ ብኣምላኸይ ባህ ይብላ ኣሎ ይብል እዚ ምዝኸውን ከዓ ነቲ እንጽልዮ ብልስሉስ ልብን ሕጉስ መንፈስን ምስ ኣዴና ቅድስት ማርያም ኮና ተኣብዮ ነፍስየ ለእግዚአብሔር ወትተሃሰይ መንፈስየ በአምላችየ መድኃኒየ ንብል ይቀኒየለይ ክብሪ ሃበለይ ብዕድመ እንተኮይኑ እኳ ወደይ ምበልኩ ግን ሓውና ዲያቆን እሺ ናባኹም እሺ ዶክተር ቃለ ሕይወት የስማዓልና ኣዝዩ ደስ ድብል ኣስተንትኖ እግዚአብሔር ዘመን አገልግሎትኩም ይባረክ ዕድመን ጥዕና ናሃብኩም كلهم أبوتات أديتات أحوات أحد حساب زهابكم رئيتو دهابكم حتى زحاتتكم زيابير عملاح توقي يبزحالكم نابا يدير أوه ناباكم يا حراي سلا كله እግዚአብሔር አምላኽና ምስጋና ይብጽሐዮ ሓውና ዲያቆን መሐሪ ዘመን አገልግሎትካ ይባርኽ ጽቡቕ መሪሕነት ከምኡውን ኣቦና ኣቦይ መርጌታ ቃለ ሕይወት ተስማዓልና ሓውና ዲያቆን እማ ሓውና መምህር ትኽእሉ ድማ እግዚአብሔር መመልሹ ናይ ምግላጽ መንፈስ ቅዱሱ ይልኣኸልካ ኩሉ ተሓስቦ ኩሉ ትደልዮ ኩሉ ትገብሮ ድማ ኣምላኽ ምሳኻ ይኹን እዚና ኢና ንሕጎስ መዝሙር ልዘመርኪ ንስኻ ክንመሃራ ፀናሕና ምዕራፍ እውን ሓፍተና ፍረወይኒ ዝማሬ መላእኽቲ የስማዓልና ኩሉ ግዜ ክዝምርሉ የንብርኪ ነዛ ምዕራፍ 4 ዘንበብክን ዘንበብኩም ከምኡውን ካብታ ምዕራፍ ክንመሃራ ዘምሰና ዘስተንተንኩሞ ዝተረዳእኩም ወይ ድማ ከም ሕቶ ዘይተረዳእኩም ሓሳብኩም ክትህቡ ዘምሰኽን ኩልኹም ድማ እግዚአብሔር ናይ አገልግሎትኩም ዘመን ይባርኽ ካብ ዓንተዎ ኣትሕጀስ ገሪምኒ እዛ ኣበይ ዶክተር ዝተንተንዋ ኣነ እውን ንዓየ ከስተንትን ፀኒሐ ነረ እሞ ብኣገረ ናብ ጸሎት ክንኣቱ ኢና እታ ቁፅሪ 4 ምዕራፍ 4 ቁፅሪ 4 ብጎይታ ኩሉ ሳዕ ተሓጎሱ ደጊመ እውን ተሓጎሱ እብል ኣለኹ ኢሉ ሃዋርያ ጳውሎስ ሃዋርያ ጳውሎስ ነዚ መልእኽቲ እዚ ክፅሕፎ ወይ ነዚ ቃል እዚ ክዛረቦ ከሎ ከምዚ ንሕና ኣብ ብርሃን ዘለናዮ ኣብ ብርሃን ኮይኑ ኣብ ጥጡሕ ቦታ ዘለናዮ ኣብ ጥጡሕ ቦታ ኮይኑ ኣብ ምቾት ዘለናዮ ኣብ ምቾት ኮይኑ ይኮነን ነዚ ቃል እዚ ኢልዎ ኣብ ቤት ማእሰርቲ ኮይኑ ኢልዎ ኣብቲ ስፍራ ስቃይ ኣብቲ ሓጎስ ዘይብሉ ኣብቲ ኣእዳውካ ኣእጋርካ ብመቁሕ ብሰንሰለት ትእሰረሉ ኣብቲ ብጭጉራፍ ብሓለንጊ ትግረፈሉ ኣብ ጎዳጉዲ ኣብ ዕፁብ ቦታ ድማ ትኾነሉ ኩነታትን
ቦታን ኮይኑ ይጽሕፍዎ ብጣዕሚ ይዝገርም ኣብቲ ሓጎስ ዘይብሉ ኮይኑሲ ብጎይታ ኩሉ ሳዕ ተሓጎሱ ደጊመውን ተሓጎሱ እብል ኣለኹ ኩሉ ሳዕ ይዝብል ደሎ ወዲ ሰብ ክጥዖ ከሎ ክዘልል ክሓምም ከሎ ክቁረምርም ክረክብ ከሎ ክስእ ከመስግን ክስእን ከሎ ድማ ክሓዝን ኣይኮነን ኩሉ ሳዕ ይዝብል ደሎ ኩሉ ሳዕ እንድሕር ኮይኑ ኣብዚ ዓለም ክትነብር ከለኻ ከምቲ ጥበበኛ ሰሎሞን ኣብ መጽሓፍ መክብብ ምዕራፍ 3 ንኩሉ ዘዘመኑ ኣለዎ ዝበሎ ግዜ ሓልዩ ኩሉ ክመጽእ ይኽእል እዩ ሎሚ ሕማም ጽባሕ ጥዕና ሎሚ ሓዘን ጽባሕ ሓጎስ ሎሚ ምርካብ ጽባሕ ድማ ምስኣን ክኸውን ይኽእል እዩ ሐዋርያ ጳውሎስ ግና ኩሉ ሳዕ ኣብ ዝኾነ ግዜ ኣብ ዝኾነ ኩነታት ኣብ ዝኾነ ቦታ ኩሉ ሳዕ ብጎይታ ተሓጎሱ ደጊመውን ተሓጎሱ እብል ኣለኹ እዛ ናብ ፊልጵ መልእኽቲ ናይ ጆይ መልእኽቲ ወይ ድማ ናይ ሓጎስ መልእኽቲ እትበሃል ምክንያቱ ብብዙሕ ኣብ ብዙሕ ኣብተን ዘለዋ ምዕራፋት ምዕራፍ 4 ኣብ ብዙሕ ሐዋርያ ጳውሎስ ነዚ ሓጎስ ገሊፅዋ ኣብ ቤት ማእሰርቲ ኮይኑ ሐዋርያ ጳውሎስ ኣብ ቤት ማእሰርቲ ኮይኑ ተሓጎሱ ኩሉ ሳዕ እውን ተሓጎሱ ብጎይታ ደጊመ እውን ተሓጎሱ እብል ኣለኹ ክብል ከሎ ምንጩ ካበይ ይወሲድዎ ዋላ እኳ ምስቶም ሐዋርያት 12 ኣብ እዋኑ ጎይታ ብኣካል ኣብዚ ምድሪ ከሎ ክምህር ከሎ እንተዘይነበረ ነቲ ጎይታ ዝመሃሮ ግና መሰረት ገሪኡ ነዚ ቃል እዚ ሐዋርያ ጳውሎስ ጽሒፍዎ ኣብታ ትምህርተ ብፅዓን ንብላ ጎይታ ዝመሃራ ማቴዎስ ምዕራፍ 5 ቁፅሪ 11-12 ጎይታ ባዕሉ ዝበሎ እንታይ ኢሉ እንተ ፀረፍኹምን እንተ ሰጎጉኹምን ምእንታይ ድማ ክፉእ ዘበለ ብሓሶት እንተተዛረብልኩምን ብፅዓን ኢኹም ምስ በለ ኣብታ ቁፅሪ 12 ድማ ከምኡ ከዓ ቅድሜኹም ንዝነበሩ ነቢያት ሰጉጎሞም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጎሱ ባህውን ይበልኩም ኢሉ ስለ ቃሉ ኣምላኽና ምስጋና ይብፅሐዮ ምክንያቱ ብዛዕባ ሎሚ ክንነብር ብዛዕባ ጽባሕ እውን ክንሓስብ ተኾይና ናይ ትማል እውን ክንርስዕ የብልናን ነቲ ዘለናዮ ነቲ ጽባሕ ንኸዶ ካብቲ ዝሓለፈ ናይ ትማል እውን ክንምሃር ቅድሚኹም ንዝነበሩ እዩ ዝብሎም ዘሎ ነቢያት ተም ክርስቶስ ክውለድ ምዃኑ ኢሎም ዝተነበዩ ግና ዘይረኣዩ ከምቲ ኣብ ወንጌል ዮሃንስ ምዕራፍ 4 ጎይታ እንታይ ኢልዎም ኣብ ዘይፀዓርኩምሉ ዝበሎም ሐዋርያ ነቢያት ተነቢየ እሞ ነቢያት ኣይረኣይዎን ሐዋርያት ግና ንጎይታ ነቲ ነቢያት ተነበይዎ ሪኦሞ ማለት ሕጂ ከምኡ ከዓ ቅድሚኹም ንዝነበሩ ነቢያት ሰጉጎሞም እዮም እሞ ኣብ ሰማያት ግና እንታይ እዩ ዓስብኹም ብዙሕ ስለ ዝኾነ ተሓጎሱ ባህውን በልኩም ሐዋርያ ጳውሎስ እምበኣር ኣብቲ ሓጎስ ዘይብሉ ኣብ ቤት ማእሰርቲ ኮይኑ ሓጎስ ዝሰብኽ ሓጎስ ዝፅሕፍ ዝነበረ እቲ ጽባሕ ዝኸዶ ትጽበየ ዘሎ ኣብ ሰማያት ዓስቡ ብዙሕ ስለ ዝኾነ ነቲ ናይ ሎሚ ፀበባ ዘይኮነሲ ነቲ ናይ ዘለኣለም ናይ ጽባሕ ዝኸዶ ዝጽበየ ዝነበረ
حقوس نعقو إنا ذكره إيو كل جزية تحقوسو زبل زنبرة أمو نحنا دما أب كله أمسجنتي كل ساعة دما بقويت عزمت بحقوس بعللتا كنقبلو እግዚአብሔር نخلنا يحجزنا أبطعنا أبهابتي أبصبق كنتات أيكوننا نطرح نأملاخ كبر خنهب فنمسجن أب كل يوم كنتي أبونا أيب كل جزء إنا نتقصى أبهابتي أبدخنت أب ولد مهاب مركب أم ولد مسآن أم محمام أم متعي أب كله أم مسجانن حقوسن زنبره نحنا دما كل جزء بقويتا حقوسات كوينا كنبر كنمالالس እግዚአብሔር ጸጉኡ يبزحلنا سمعتي راح زي كنا سمعنا كنبرلو كنقبرلو قرنا دما خنصدقلو እግዚአብሔር نخلنا يحجزنا نزعد لزي زخفتلنا أملاخنا مسجانا يبصحيو تم كلكم أبزي مدابزي زلخم أبرحو أبقربا تفعل مرخو بزهان زلخم دما እግዚአብሔር عصبكم يهابكم زيادة كل دما ناب سماي كنت متولى أملاخ نقولنا يردعنا نصباح قدام مدهاني عالمي قداسي اللونا كم سنبت نقهو مو كلنا دما خنساتف بيت كريستيان تعدمنا الله كم تزحلف سنبت زحبرنا يون أمنغو ولدن ولادن أمنغو ولدن نايدك أنان زوهاب تمرتي كاب صباح سنبت سمون زلو دما نتوم زي سمعهم نزخاخر أدلاين أقداسن تمرتي سلزغوني كاب حجة حينا مدب نقبر نسنبتون كنحبرينا نايدك أنا عدما دما كاب العلي كاب 13 عمت إن العلي إمالتي ما نشأ سبات قبرنا كموين كاب زمت زلو ربوع على الشوعة بفرنجي على تحدد ما بجئز صام فلسطة كأتيو كجمريو أما كل جزء مشت مهللا علونا مسينا أبيت كريستيان صام متصالات مش مهللا سلزخيد نصامنا صلاتن مهلنان كنحوسلو كاب حجة حينا نحبر سنبتون كنحبرينا مو صبو صام እግዚአብሔር እንዕረቀሉ እግዚአብሔር ድሪኦ ዝቕበሎ ጾም ክኾነልና ድማ ኣምላኽና ንኩልና ይሓግዘና መሰለ ኩሉ ምስጋና ይብፅሓዮ መደብና ብጸሎት ክንዓፁ ኩልና ሓንሳብ ንጸሎት ኣፍ ንበል እንት ሰላም ዝጸለ ጸሎት كم بحدش كل نزخ እግዚአብሔር أبغيتنا مدحنا يسوع كريستوس من سلام دحنت لكل زغنت سلام قدس بيت كريستيان لمنا لنا أبلع الحزب المؤمنان بزح سلام كب كل سلام سلطان ذلو እግዚአብሔር أملاخنا أيو من سلام صلي بسماء تنبر ربنا سمكاي قدس منجستها تمصى قد كانت في سمايكم دما مدريكم علات مجبنا لما هبنا أنا نزبدلنا بدلهم كم تحرقنا لهم بدلنا أصلا رجلنا كفال إحنا نمبر فتنا يتأتونا نقصنا حيدن كبر نزل على منات كائما أمين عزت يا مريم بناي قدس جبريل ملا سلام تا سلام لك لهم لنا خدن قلي خي بسقاهم دن قلي خي ديجا بير صوات كوي تسراوي سلام لك لهم سريك أو أنا سبرفتي خي فركر سبهم برهوي وملئت أتسقى جابير مساخي وفسيت الدس بالكي فتيات ناصر لنا نفتو ودخي يسكر سوس من تأنا مقرات لمن لنا أمين ونقول تحيي أبيه من كان مالك كان لنا ونقول سلام سلام هبنا اللي كان أخذنا أجابير أطرينا سجاخوا نفسنا جكان فلت بعد أمنا خيبلنا بسم كان سمن نسوعنا لنا سما يزول خان سخا سلام كعبد نفس كلنا حدر
أبز عالم زمنبارنا بسلام حلو كل مرحة سوى سلطان بقدس مكا سلام هبو أبزريانا نزولو مكاين تأذاب كمخراب أما إتاونا متانا نزولو قراوتنا بقول سلام حلو ودعون بعنعني وات كنبرن كل سنة يملخ ودمان أغاني جابير بنفرح بحياونات كنركبن كرسوس مسؤول منفس قدسن سجانا صنعت بؤزلك على من كل سعن نزل علم أمين حرا أملاخ محرن رب هلا أملاق ربللنا ساعات ما علت زبارك لنا قدس جابير أملاخنا سعزام شدي أدم بارك لنا شانا زو علكان مسكنك شانا تحضر دمان معقبك نظام نبز قبائل أزي كلهم زم سيو أبوتات أديتات أحوات حدما عصبهم أي تتأفعل لهم أبا عندور خاص حفر لهم كل تصلنا يصلوت أملاخنا سخات سمعو سخات تقبلو كن مهارات أنا حنا قال كادما سخات تزاربنا أني خمو سخات تزاربنا خمو خانا تردئنا سمعنا تماهيرنا دما كن نبرد أملاخنا نسخ حق زننا داقماي هاريا بأولس كن كون لك أملاخنا سخارد عنا زقبا أزي أو قبا قدسان ذا سنبر قبرالنا عالم سلام نزازلنا أي حقر سلام هاجرنا نزبنا نقرابتنا من قنا سلام هبلنا أبزا سعزيئة أنا برهان أنا بصبق لنا أب إهنتا أب سقاي أب مكرا أب حمام أب حزن أب بيت مأسرتي أب شوك ونازل لو قالوا ما أملاخنا كلهم دما مصرف ترلهم مرهوي يخمر هولهم كل تقبر يخمر كله سسنا يقبر لهم ولدنا يوم كلهم باريكا قديس كعبيلنا في رمز اللو دحن يتولنا قشم زلو كله ما بروحو أب قربا دحن ملسلنا نفس حفتنا نفس باريخا نفس أزيبنا نفس عرفتها بلنا لا دينا قدس رنقل مريم ملادنا ناي ملاقت ترادعنا ناي نبياتنا وريات نسألك عن سمايتات نسألت أي تفلينا سلام حدير كادما بتعنا بسلام صباح حبيت كاخن القابا أملخو من السحان وقربان مسقانا دما سخ حق زلنا ناي صباح سبات قبرنا سمايات نبرابونا سمكا يقدس بسخات نسا فاركان تاب سماي ومدما مدريكون علت مقبنا لما هبنا نانز ودلنا ودلمكم زحدقنا لما بدلنا نعصانا لقلنا كفالحنا نمبر فتنا يتقونا نقسن حيلين كبر نزل علمنا كائما أمين وزت يا مريم بناي قدس جبريل ملا سلامتا سلام لك له حلنا غدن قليفي سقاخون دن قليفي أدي جابير تبات قويتا سراوي سلام لك له سقاكوان السبرفتيخي ركرسهم برخي وملة تسقى يا بهير مسافئي وفسيتي دسي بالكي أتيات ناخسر يلنا نفتو ودخي يسوس كرسوس منتانا حرات لمن لنا أمين اشتهوا يشرك دينهم لكن مداني كرسوس كان زرعت يدم ساسي أبسا ولدو لبركساتي بران أنتم أبويا كانت وأبي دي كانت وران سايرقوس أنا تلبسمكم كونوا فتانون تهاني يرسينس كلوان سميت زيو مهارن كرسوس ملع عصر تغلطي زيو مهارن نكسوس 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 ومن بأنت أجزئتنا مريم مهارن نكسوس ملع عصر تغلطي بأنت أجزئتنا مريم مهارن نكسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘለና የቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ኩልኹም ዘመን ኣገልግሎትኩም ይባርኽ ብርኽለይ ትግበረልና አሜን ቃልዎት የስማዕልና ኣቦና ኩልና ሓራይ ክቡራት ኣቦታት ኣዴታት ኣሕዋት አጀሚሩ ዘፈጸመና እግዚአብሔር አምላክ ክብርን ምስጋና ንዑ ይኹኖ ፊልጵስዩስ 4 ምዕራፍ ብሰላም ወዲና ኣለና ኣብ ዝመጽእ መደብና ከም እግዚአብሔር ፈቃድ ጽማቕ ናይ 4 ምዕራፍ ኢና ክንርኢ ሓሳብ ክንህብ ኮነ ሕቶ እውን ክህልወና ስለ ዝኽእል ኣንቢብና እንተዳኒላን እንተመጺና ጽቡቕ እሞ እግዚአብሔር ናይ ሽዑ ሰባት ይበለና ብሰላም እተው ዝተባረኸ ለይቲ ይግበረልና رتا ديكم thank you زي المص زله كلت عربي صوم فلستا سلازخونه مهللايو زلنا دحري سلسته شومنينا
ክንራኸብ እታ ሳልሰይቲ ሰሙን እውን ክንሪኣ ኢና እምበር ናይ ቨርጂንያ ንግደት እያ ሽዓውን ተዓለት 24 23 ድሓን ካባና ተረፍተሉ ምሳዓል መምህር ኮይና ንክልተ ዓርቢ ግን ምህልላ እዩ ዘለና ባይብል ስታዲ የብልና እታ ሳልሰይቲ ዓርቢ ድማ ክንሪኣ ኢና እሞ እዚኣ ክሕብር ኢለ እየ እሺ ፅቡቅ ኣቦና